ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናታት ብዞባና ብዓለም ደረጃ ሒዝናልኩም መጺና ኣለና። ብቁጠባ፣ ብጥዕና፣ ብጂኦፖለቲካ፣ ከምኡ ድማ ብወታደራዊ ብኩሉ መንገዲ ክንሪኦ ክንፍትን ኢና። ከመይ ገይሮም ነገራት ኣብ 2025 እናተጸላለዉን እናተቐላጠፉን ይቀያየሩ ኣለዉ ክንርኢ ክንፍትን ኢና። ኣብ ዞባና ድማ ልዕሊ ኩሉ ብፍላይ ኣብዛ ጎረቤትና ኢትዮጵያ ዝግበር ዘሎ ሓሸውየ ንዓና ብኸመይ ክጸልወና ይኽእል? ድሕሪ እቲ ኤርትራ ወግዓዊ ዝኾነ መግለጺ ወይ እውን ወግዓዊ እንተዘይበልናዮ እውን ግልጺ ዝኾነ መግለጺ ብኣወል ስዒድ ዝሃበቶ፣ እዚ ጉዳይ እዚ ናበይ ገጹ ክኸይድ ይኽእል? ብኸመይ ክትርጎም ይኽእል? እንታይ እንታይ ይበሃል ኣሎ? ብኻልእ መንገዲ እውን ክንሪኦ ክንፍትን ኢና። መጀመርያ ግን ሎሚ ብኣፍሪቃ ክንጅምር ኢና። ፕሊስ ላይክ ግበሩ፣ ሰፖርት ግበሩ፣ ነዚ ስራሕና ሓግዙ። ላይክ ምግባር፣ ኮሜንት ምጽሓፍ፣ ሳብስክራይብ ምግባር ነቲ ኩሉ ንገብሮ ጻዕሪ ሓጋዚ ስለ ዝኾነ፣ ላይክ ክትገብሩ፣ ኮሜንት ክትገብሩ ንምሕጸነኩም። Thank you very much. Let's start here. The onset of the new year, you must have come across various listicles reflecting on the goods and bads of the past year. One such list was also published on world leaders to rank the most corrupt one in the year of 2024. Two African leaders have made it to the top three on the list of the most corrupt. መብዛሕትኡ ግዜ ዓመት ክትውዳእ ከላ ኣብታ ዓመት እቲኣ ብብሉጽ ስራሕ ናቶም ብስፖርታዊ ድዩ፣ ብብሽክሌታ ድዩ፣ ብኩዕሶ ድዩ፣ ብፊልም ድዩ፣ ብቁጠባ ድዩ፣ ብገለመለ ድዩ ቀዳሞት ዝወፁ ዝርቁሕሉ ግዜ ኣሎ ኩሉ ግዜ። ስለዚ ኣዎርድስ ገለ ብሽልማት ክኾን ገለ ገለ ድማ ብሽማዊ ዝኾነ ሽም ዝወሃቦም ኣለዉ። ኣብ ኣፍሪካ ወይ እውን ብዓለም ደረጃ ብብልሽውና ቀዳሞት ዝተረቁሑ ወይ እውን ቀዳሞት ዝወፁ ተባሂሎም ህዝቢ ናቶም ዝመረጾም መራሕቲ መጺኦም ኣለዉ። ኣብ መንጎ ናይጀርያን ኬንያን ድማ እቲ ካብ ኣፍሪካ ቀዳምነት ነዚኦም ተዋሂቡ ኣሎ። ስለምንታይ ኤግዛክትሊ ነዚኦም ክወሃብ ክኢሉ? ናይ ብሓቂ እቶም ዝሓመቑን ዝለዓለ ብልሽውና ዘለዎም ኣብ ኣፍሪካ እዚኦም ስለ ዝኾኑ ድዮም? I don't think so። ካብኦም ንላዕሊ ብልሽውና ዘለዎም የለውን ኣብ ኣፍሪካ ኢለ ክዛረብ ኣይክእልን እየ። ብሓፈሻ ግን እዚኦም ክልተ መራሕቲ ሓደ ዘምስሎም እንታይ ኣሎ? ንክልቲኦም ሲ ሓደ ዘምስሎም ሲ እንታይ ኣሎ እንድሕር ኢልና፣ ክልቲኦም ኣንከር ስቴት ናይ ኣሜሪካ እዮም። ክልቲኦም ኣሜሪካ ከም መልሕቕ ተጠቂማትሎም ዘላ እያ። ኣብ ምብራቕ ናይ ኣፍሪካ ካብ ኢትዮጵያ እታ ኣንከር ትበሃል ሃገር ካብ ኢትዮጵያ ናብ ኬንያ ተቐይሩ ከም ዘሎ እዩ ዝንገር ኣብዚ እዋን እዚ። ኣብ ኬንያ ድማ ኣብዚ እዋን እዚ ፕሬዚደንት ዘሎ ዊልያም ሩቶ እዩ። ኣብ ምዕራብ ኣፍሪካ ካብ ነዊሕ እዋን ኣንከር ስቴት ናይ ምዕራብ ኣፍሪካ ናይ ኣሜሪካ ማለት እዩ ናይጀርያ እያ። ናይ ናይጀርያ መራሕቲ ድማ እዚ ቦላ ቲኑቡ ዘይኮነ ቅድሚኡ ዝነበሩ ክልተ ሰለስተ ኣርባዕተ መራሒ እንተኸይድካ እውን ካብኡ ዝፍለዩ ይኮኑ ነይሮም። ሓደ ኣብ ናይጀርያ ፍሉይ ተርእዮ እንተሎ ኣዝዮም ኣረግቶት እዮም ዝምረፁ። እቲ ምርጫ ሲ ሓደ ምርጫ ከይገበርካ ሓደ ሰብ ተቐፂሉ ካልእ ኣርእስቲ እዩ። ምርጫ ምግባርካ ዘይተረፈካ ስለምንታይ መንእሰያት ክትመርፅ ዘይትኽእል? This is something that I don't understand። እንድሕር ምርጫ ክትገብር ትኽእል ኮይንካ እታ ሃገር ሲ ናይጀርያ መዓት ሚልዮናት ህዝቢ ዘለዋ ሃገር እያ። ገለ ካብቶም ዝበዝሑ ህዝቢ ዘለዋ ሃገራት እያ። Why on earth ካብቲ ኩሉ ዘሎ ኣብ ናይጀርያ ኩሉ ዓይነት ትምህርቲ ዘለዎ ቦላ ቲኑቡ እቲ ዝበለፀ ኮይኑ ዝምረፅ ዘሎ፣ ቅድሚኡ ዝነበረ ድማ ብዕድመ ይኹን ብብቅዓት ካብዚ ሰብ እዚ ይሓምቕ መራሒ ይሕሽን እዩ። ስለዚ what is wrong እንድሕር ኢልካ ኣብ መወዳእታ ኤግዛክትሊ እዚኦም ሰባት እዚኣቶም ስለ ዝድለዩ እዩ። ናብ ኣሜሪካ ምስ ከድና ናይ ጆ ባይደን ዝረኣናዮ እዩ። ፅንሕ ኢልና እውን ብዛዕባ ሓድሽ ሓበሬታ ዘገርም ወፂኡ ኣሎ ክንሪኦ ኢና። ስለዚ እዚ ስለ ዝድለ እዩ። ብግምጣሉ ኣብ ኬንያ ዊልያም ሩቶ ኣብ ብርኩ ደሓን ዝኾነ ዕድመ ዘሎ ኢንተሊጀንስ ዘንፀባርቕ ብልሒ ዘለዎ ዝጓየ መራሒ ነይሩ። What happened to this leader? ኣብ 2023 ሮክ ስታር ዝነበረ መራሒ፣ ብዝለዓለ ተቐባልነት ብኣፍሪቃ ዝረኸበ፣ ዓቢ ክብሪ ዝወሃቦ ዝነበረ፣ ዓቢ ተስፋ ዝተነበረሉ መራሒ ኣብ ከምዚ ደረጃ ምውራዱ ናይ ብሓቂ ዘተሓሳስብ እዩ። እዚ ከዓ ንዊልያም ሩቶ ብዝደለኻዮ መንገዲ ክትገልፆ ትኽእል ኢኻ። እቲ ፀገም ግን እታ ሃገር ኣብ ከመይ ደረጃ ካብ ቀደም ኬንያ ከመይ ከም ዝኾነት ኣብ ገለ እውን ኣምፂልኩ ነይረ። ፕሬዚደንት ኢሳያስ ነዊሕ ዝኾነ ኢንተርቪው ብዛዕባ ኬንያ ገይሩ ነይሩ። ኬንያ ብመሰረቱ ውፅኢት እዚ ዊልያም ሩቶ ዝገብሮ ዘሎ ዘይኮነት ብቐደሙ ብብልሽውና ኣብ ዝተፈላለየ ናይ ክላስ ናይ ውሑዳት ሕብረተሰባት ዝቆፃፀሩ ሃገር ምዃና እዩ ዝንገር። ስለዚ ዊልያም ሩቶ መፂኡ ክቕይሮ ዝኽእል ብዙሕ ከም ዘይነብሩ እዩ ዝንገር። ክቕይር ይኽእል ነይሩ ዶ? እወ፣ ብፍላይ ብደረጃ ኣፍሪካ ልዑል ተቐባልነትን ክብርን ተዋሂብዎ ነይሩ። ብኡ መንፀር እውን ኣብቲ ዓዲ ደሓን ዝኾነ ተቐባልነት ረኺቡ ነይሩ። ግን I think እቲ ጉድዊል ዝበሃል እቲ ፅቡቕ ዝኾነ ክብሪ ዝተዋህቦ ኣብዚ እዋን እዚ ዊልያም ሩቶ ከም ዘየለ ኢና ንርኢ። ብዛዕባ ዊልያም ሩቶ ካብ ፓብሊክ ዓይኒ እውን ተኣልዩ ኣሎ። ኣብ ዓበይቲ ኮንፈረንሳት ዝወሃቦ ዝነበረ መድረኻት እንተስ ባዕሉ ኣብይዎ እንተስ ዘይወሃቦ ኮይኑ ኣብዚ እዋን እዚ ከምቲ ዝድለ ኣብቲ ስፖትላይት ይመፅእ የለን። ከይመፅእ ድማ ህዝቢ እዩ ፀፊዕዎ። ሓቂ ንምዝራብ ኣንፃሩ ወፂኦም ነቲ መንግስቲ ከፍርስዎ ቁሩብ ተሪፍዎም። ኣብ ልዕሊኡ ድማ ንስኻ ካብ ንኬንያ ተመሓድሮ ዘለኻ ኣብ ነፋሪት ትሕልፎ ዘለኻ ግዜ በዝሕ፣ ኣብ ሸው ትሕልፎ ዘለኻ ግዜ በዝሕ፣ ዓድኻ ኣመሓድር እናበሉ ብዙሕ ኣሉታዊ ስእሊ ስለ ዝገበሩሉ ንኩሉ ገዲፉ ኣብ ዓዱ ፎከስ ክገብር ይፍትን ኣሎ። ስቲል እታ ናይ ኬንያ ጉዳይ እውን ኣይሰለጠቶን። እስከ ሕጂ ናብታ ሪፖርት ንመለስ። Leaders of 2024. The two are Kenyan President William Ruto and Nigerian President Bola Tinubu. The world leaders were ranked by the Organized Crime and Corruption Reporting Project, or the OCCRP. Now, the global network of investigative journalists that specializes in organized crime and corruption. Ruto and Tinubu were the finalists for the OCCRP's Person of the Year award. The top ranked, that is the most corrupt leaders title, was given to former Syrian President Bashar al-Assad. Kenya's William Ruto was placed second, and Nigeria's Bola Tinubu secured the third spot. Though Bashar al-Assad was ranked number one, he did not receive the most number of votes. It was the Kenyan president. An unprecedented number of people, more than 40,000, wrote in to nominate William Ruto for Person of the Year in Organized Crime and Corruption. But the Syrian president Bashar al-Assad, Ruto and Tinubu were the final ኦኬ፣ ሕጂ እቶም ሽልማት ዝወሰዱ ዝበሃል ዘሎ World's Most Corrupt Leaders ብዝብል ቅፅል ቀዳማይ ንባሻር ኣልኣሳድ ናይ ሱርያ ዝነበረ፣ ኣብዚ እዋን እዚ ድማ ስልጣኑ ከምኡ ድማ ሓዳሩ ከሲሩ ዘሎ ዝበሃል ዘሎ፣ ካብ ስልጣኑ ካብ ኩርሱ ተኣልዩ ኣብ ራሻ ዝሃደመ፣ ራሻ ምስ ሃደመ ድማ ሰበይቱ እውን ከም ዝፈትሐቶ ዝንገር ዘሎ መራሒ ቀዳማይ ዝለዓለ ብልሽውና ዘለዎ ክበሃል ከሎ፣ እዚ ግን ኣክቹሊ እቶም መረፅቲ ናይቲ ብልሽውና ንበሻር ኣልኣሳድ ሂቦም እምበር ብድምፂ ቀዳማይ ዝወፀ ዊልያም ሩቶ እዩ ነይሩ እዮም ዝብሉ ዘለዉ። ካልኣይ ድማ ቦላ ቲኑቡ ናይ ናይጀርያ ማለት እዩ። ስለዚ ክልቲኦም ካብ ኣፍሪቃ ምዃኖም ናይ ብሓቂ ዘሕዝን እዩ። ኣገይን ኣፍሪቃ ኩሉ ግዜ ብከምዚ ዓይነት ኩነታት እያ ትርኢ። እዚ ሕጂ ክትሪኦ ከለኻ ገለገለ ሰባት ኣለዉ፣ ዋላ እቲ ላይፍ ስታይል ናይቶም መራሕቲ ክትሪኦ ከለኻ ብቐሊሉ ክትግምቶ ትኽእል ነገራት ኣለዎ። ኣብ ኣፍሪቃ ሓደ መራሒ ክንደይ ክኸውን ይኽእል ደሞዙ፣ ወይ እውን ክንደይ ክኸውን ይግብኦ ደሞዙ ክትብል ኢኹም። ንኣብነት ብሕፅር ዝበለሲ ኣብ ጎረቤትና ኢትዮጵያ ረእይዎ፣ እቲ መራሒ ኣብ ከመይ ዓይነት ላይፍ ስታይል እዩ ዘለዎ፣ ኣካይዳ ናቱ ድዩ፣ ህይወት ናቱ ድዩ፣ ገለ ክትሪኦ ከለኻ፣ ኣነ ክሪኦ ከለኹ ከም ኣብ ኤሮፓ ኣብ ስዊዘርላንድ ዝቕመጥ ዘለኹ ናይ ስዊስ መራሕቲ ከምቲ ናይ ኣብይ ኣሕመድ ላይፍ ስታይል ዘለዎም ኣይመስለንን። ክሪኦም ከለኹ in one of the richest countries እየ ዝነብር ዘለኹ ኣነ ኣብ ስዊስ። ፖለቲከኛ ብፍልይቲ መኪና ክኸይድ ተሪኦም ኣብዚ ጋዜጠኛታት ድሕሪኦም ዝኸሉ ዋላ ሚልዮነር እንተነይሩ ተረዲኹም ኣለኹም? ከቢድ እዩ። ፖለቲከኛ ማለት ብልሽውና የብሎምን ገንዘብ የብሎምን ገለ ማለት ኣይኮነን፣ ግን ኣትሊስት ኣየርእይዎን እዮም፣ ክሓብዎ እዮም ዝፍትኑ። ምክንያቱ መዓት ሕቶታት ስለ ዘልዕል። ደሞዞም ሕማቕ ማለት ኣይኮነን፣ ወይ እውን ፅቡቕ መኪና ክዝውሩ ኣይግብኦምን ማለት ኣይኮነን፣ ግን it always raises questions፣ ሕቶታት እዩ ዘለዓል። ስለዚ ህዝብኻ ኣብ ከመይ ኩነታት ይነብር ኣሎ? መነባብሮ ኣቨሬጅ፣ ንኣቨሬጅ ህዝቢ ኢኻ ትወስድ። ሓደ ክልተ ሃብታማት ክህልዉ ይኽእሉ እዮም። The average person፣ the average ሰብሲ ከመይ ዓይነት ላይፍ ስታይል ኣለዎ ክትብል ክትክእል ኣለካ። ኣብ ምንታይ ይነብር ኣሎ? ገዝኡ ከመይ ይመስል? ደቁ ኣብ ከመይ ይመሃሩ ኣለዉ? ህይወት ናይ ደቁ እንታይ ይመስል? ስለዚ ነዚ ኢኻ ክትዕቀን ዘለካ። ሕጂ ጎቦ ጎቦ እንዶ ኣይትኺድ እንድሕር ኢልኩም ኣብ ኤርትራ ንምፃእ። እቲ ፕሬዚደንት ናይ ኤርትራ እንታይ ዓይነት ላይፍ ስታይል ኣለዎ? What do we know about his children? ብዛዕባ ደቁ እንታይ ንፈልጥ? ደቁሲ ኣብ ምንታይ ህይወት ከም ዝነብሩ እንታይ ንፈልጥ? ነምበር ዋን፣ ዝበዛሕና ኤርትራውያን ንፈልጦ ውሑድ እዩ፣ ካባይ ጀሚርካ። And that tells you a lot። እዚ ኦልሬዲ መልሲ እዩ ንባዕሉ። ምክንያቱ ወዲ መራሒ ብቕልጥፍቲ መኪና፣ ንኣብነት ወዱ ንመራሒ ሶማልያ፣ ናይ ሶማልያ ፕሬዚደንት ዘሎ ወዱ ኣብ ቱርኪ ዝኸበረት መኪና ገይሩ ብኣዝዩ ፍጥነት እናኸደ ከሎ ሰብ ቀቲሉ ጉዳይ ናቱ ኣብ ቤት ፍርዲ ናይ ቱርኪ ከም ዝነበረ ኣብ ዝሓለፈ እዋን ኣብ ሚድያ ሪፖርት ይኸውን ነይሩ። እንታይ ማለት እዩ እዚ? ደቂ መራሕቲ ኩሉ ግዜ ፀፋዕፋዕ ዝብሉ እዮም። ናይ ኣቢ ደቁ እንታይ ዓይነት ህይወት ኣለዎም? ጓሉ ንዊልያም ሩቶ ኩሉ ግዜ ኣዛራቢት እያ፣ ከምዚ ገይራ ዶ፣ ከምዚ ገይራ ዶ እናበለ ኣብ ኬንያ ብዛዕባ ቶፒክ ሲሪየ ኣነ ከምቲ ኣገዳስነት ስለ ዘለዎ ስለ ዘየምፅኦ እምበር። እንታይ ኢና ንርኢ ዘለና? ደቂ መራሕቲ ኣብ ኣፍሪካ ኤክሰሲቭ ላይፍ ስታይል እዩ ዘለዎም። ኣዝዮም ሃብታማት እዮም፣ ፍልይ ዝበለ ላይፍ ስታይል እዩ ዘለዎም፣ ገለመለ። በንፃሩ ኣብ ኤርትራ ፕሬዚደንት ናይ ኤርትራ ነዊሕ ዓመታት እዩ ኣብ ስልጣን ዘሎ። We know very little ብዛዕባ ደቁ ዋላ ሓንቲ። ምናልባት ትፈልጡ ሓደ ክልተ ክትህልዉ ትኽእሉ ኢኹም። ኣነ ከም ሓደ ዜጋ ኤርትራዊ ብዛዕባ ደቁ ኣበይ ይመሃሩ፣ እንታይ ዓይነት መኪና ይዝውሩ፣ ኣበይ ቬኬሽን ይገብሩ፣ ሓንቲ ግዜ ንኢትዮጵያ ከም ስድራ ኣብ ኢትዮጵያ ኣብቲ 2018 ኣቢሎም ከም ስድራ ኣብ ኢትዮጵያ ኣብ ሓንቲ ቦታ ከም ተሳእሉ ስእሊ ርእየ። ካብኡ ወፃኢ ናይ ስድሩ ኣበይ ይኸዱ እንታይ ይገብሩ ፕራይቨሲ ክህልዎ ይኽእል እዩ፣ ግን ርኢና ኣይንፈልጥን ኢና። ኣብ ካልእ ሃገራት ግን ደቂ መራሕቲ ፍሉይ ላይፍ ስታይል እዩ ዘለዎም። ኣብ ካልእ ሃገራት እዮም ዝመሃሩ፣ ሕክምናኦም ኣብ ካልእ ሃገራት እዩ። ብዙሕ ላቪሽ ዝኾነ ሃብታም ዝኾነ ህይወት እዩ ዘለዎም። And that tells you already እቲ ኣቨሬጅ ህዝቢ ካብ ኢድ ንኣፍ እናነበረ ከሎ ደቂ መራሕቲ ክሳዕ ክንድዚ ዝብሉ እንተኾይኖም ምልክት ናይ ብልሽውና እዩ ዝነግረካ። ምክንያቱ ኣብ ኤርትራ ኣብ ኤርትራ ዝነብር 99 ፐርሰንት ናይቲ ህዝቢ ቫኬሽን ኣይፈልጥን እዩ፣ ወይ እውን እቲ ህይወት ናቱ ንቫኬሽን ዝኸውን ኣይኮነን። ይነብር፣ ኣውደ ዓመታቱ የብዕል፣ በዓላቱ የብዕል። እሱ እቲ ክፋል ናይቲ ቫኬሽን። ኣብ ቦርሱ ጠርኒፉ ንቫኬሽን ንስዑድያ ክኸይድ እየ ወይ ንኣሜሪካ ክኸይድ እየ ዝብል ኣዝዩ ውሑድ እዩ። ኣብ ካልኦት ሃገራት ግን ከምኡ ኣይኮነን። ደቂ ፖለቲከኛታት ብዙሕ ግዜ እዮም ደገ ዝኸዱ። እዚ ከዓ ኦልሬዲ እቲ ምልክት ይነግረካ እዩ። እቲ ብልሽውና ኣብቲ ሲስተም ክሳዕ ክንደይ ከም ዝኣተወ በዚ ክትፈልጥ ትኽእል ማለት እዩ። ስለዚ ሓደ ካብቲ ኣብ ኤርትራ፣ ደሓን እቲ ፕሬዚደንት ግደፍዎ፣ ካብቲ ፕሬዚደንት ወፃኢ ዘለዉ ሚኒስትራት ናይ ኤርትራ፣ ሚኒስትሪ ሕርሻ ድዩ፣ ሚኒስትሪ ጥዕና ድዩ፣ ሚኒስትሪ ሓበሬታ ድዩ፣ ሚኒስትር ወፃኢ ጉዳያት ድዩ፣ ሚኒስትር ካልኦት፣ ኣበይ ኣለዉ እቶም ሚኒስትራት? ከመይ ዓይነት ላይፍ ስታይል ኣለዎም እዞም ሰባት እዚኣቶም? We don't know exactly። ክንፈልጥ ዘይምኽኣልና already it tells you everything። ምክንያቱ ደቂ መራሕቲ በፍንጫ ከም ትፈልጦም እዮም ዝገብሩ ካብ ካልእ ዓለም። ህይወቶም ኣዝዩ በለጭረጭ ዝብል ስለ ዝኾነ ስልጣናት ኣለዎም፣ ኣብ ገለ ኣለዉ፣ ኣብ ገለ ኣለዉ። ስለዚ ኣብ ኤርትራ ኢጋሊታርያን ወይ እውን ኩሉ ማዕረ ዝኾነ ህይወት ኣለዉ። ሃብታ ጸልየ ኣይኮንኩን፣ ደቂ ሓለፍቲ ጽቡቕ ህይወት ክህልዎም ጸልየ ኣይኮንኩን፣ ወይ እውን ገለመለ ጸልየ ኣይኮንኩን። ግን ብሓፈሻ እታ ሃገር ሽግር እንተለዋ ኮይኑ ንኩልኻ ማዕረ ክትትንክፍ ክትክእል ኣለዋ። እቲ ሓደ ከም ድሌቱ ፈንጣሕጣሕ ክብል ከሎ፣ እቲ ሓደ ግን ተጓሒፉ ዝነብረሉ ክኸውን የብሉ። ከማን ንሕና ንነብረሉ ዘለና፣ ኣነ ንነብረሉ ስዊዘርላንድ ሓደ ዓብዪ ካፒታሊስት ሃገር እዩ፣ ግን ምዕሩይነት ከ ኣለዎ። ኣብ ፖለቲካል ኢሊት ዘሎ ሕልፍ ዝበለ ላይፍ ስታይል ክህልዎ ኣይክእልን እዩ። ደቂ ሚኒስተራት ወይ ገለመለ ኣብ ፕራይቨት ስኩል ኣይኮኑን ዝኸዱ፣ ኣብዚ ናይ መንግስቲ ቤት ትምህርቲ እዮም ዝኸዱ። ልክዕ ከምቲ ካልእ ሰብ እዮም ቤት ትምህርቲ ዝኸዱ። ሕክምና ናይ በይኖም የብሎምን። ናይ ፖለቲከኛታት ፍሉይ ሕክምና የለን ኣብ ስዊዘርላንድ። ልክዕ ከም ህዝቦም እዮም ዝኸዱ። ኣብዚ ከተማ ኣነ ዝቕመጠሉ ዩኒቨርሲቲ ሆስፒታል ኣሎ፣ እቲ ዝዓበየ። ኤቭሪ ፐርሰን ኣብዛ ባዝል ዝቕመጥ ዘሎ እንድሕር ሕክምና ሪፈር ክበሃል ኮይኑ ናብኣ ይኸይድ። ናይ ገዛ ደኳትር ክህልወካ ክእል እዩ፣ ግን ሆስፒታል፣ ሓደ ዓቢ ሆስፒታል ኣሎ፣ ናብኡ ኢኻ ትኸይድ። ሰበይቶም ክትሓርስ ከላ ፍሉይ ሆስፒታላት የብሎምን። እዚ እንታይ ይነግረካ? እቲ ሕጂ እቲ ሆስፒታላት ኣሎ ዝብለኩም ሕማቕ ማለት ኣይኮንኩን። ወርልድ ክላስ ሆስፒታላት እዩ ዘለዎም ስዊስ። እሱ ግን ንኩሉ ሰብ ማዕረ እዩ። ኣነ ዝኸደሉን ወዲ ሚልዮነር ዝኸደሉን ሆስፒታል ሓደ እዩ። And ንክልቴና ድማ ምናልባት ንእሽተይ ገለ ፍልልይ የብሉን ኣይብለካን፣ depends on your insurances። ግን እቲ ቤዚክ ሰርቪስስ ግን ንኩሉ እዩ ዘሎ። ከምኡ ድማ ሃገር ክምዕብል ዘለዎ። ኤርትራ ንኣብነት ኣብዚ ሕጂ ዘላቶ ጽቡቕ ዝኾነ ማዕርነት ዘለዎ ህይወት ኣለዋ። እታ ንላዕሊ ብቁጠባ እናኸደት ከላ ንዑ ነቲ ባላንስ፣ ሓደ ሆስፒታል እንተለካ ነቲ ሆስፒታል ጽቡቕ ጌርካ ተጽርዮ፣ ኳሊቲ ኢንፍራስትራክቸር ትእትወሉ፣ ዩኒቨርሲቲ ብቅዓት ዘለዎ ጥራይ ዝኣትዎ ንኩሉ ክኸውን ዝኽእል ክኸውን ኣለዎ። ኩሉ እቲ ትሕተ ቅርጺ ድማ ሰብ ብማዕርነት ዝሳተፈሉ፣ ትምህርቲ ናጻ እንድሕር ጌርካዮ ኩሉ ሰብ ክሳተፍ ዝኽእል ተኾይኑ መን እዩ ንላዕሊ ዝመጽእ? ብቅዓት ዘለዎ ሰብ እዩ ዝመጽእ። ወዲ ሃብታም ድዩ ወዲ ድኻ ዘይኮነ፣ ወዲ ሓላፊ ድዩ ወዲ ገባር ሓረስታይ ዘይኮነ፣ እዚ ብቅዓት ዘለዎ ሰብ ንላዕሊ ይመጽእ። እዚ ኸ እንታይ ይፈጥር ኣብቲ ሕብረተሰብ? ብቅዓት ዘለዎም ንቕድሚት ስለ ዝመጹ እቲ ቁጠባ እቲ ሃገር ንላዕሊ ክመጽእ ልዑል ኣስተዋጽኦ ይገብር። So much about this። ምክንያቱ ብልሽውና ኣገዳሲ ኣርእስቲ ስለ ዝኾነ ኣንዊሐ ዝዛረበኩም ዘለኹ። ንእሽተይ ብዛዕባ እቲ ክሪቴርያ ክምለሳ እየ እዚ ኣርእስቲ። እቲ ብልሽውና ኣብ ኣፍሪቃ ጥራይ ዘሎ ጌርና ካይንወሰዶ። There's a reason why እቲ ብልሽውና ኩሉ ግዜ ብዝተፈላለየ መንገዲ ዝግለጽ። ብልሽውና ናይ ኣሜሪካ ካንርኢ ኣብዚ ናይ ኣፍሪቃ ጥራይ ገይሮም ክሸጥዎ ስለ ዝፍትኑ። Joe Biden is back in the US. He has returned from a swanky vacation in the Virgin Islands. It is his last holiday before Trump takes office on January 20th. And it's creating a lot of buzz on the internet. No, shirtless Biden pictures are not going viral again. This time it's because of his new nickname, Vacationer in Chief. That's what he's being called, Vacationer in Chief. Biden's recent vacation has increased his off days to 570. You heard me right. The 82-year-old US president has taken 570 ኣብ ኣሜሪካ ምስ እንሰግር እቲ ብልሽውና ፍልይ ዝበለ ቅርፅን ኣካይዳን ዘለዎ ብልሽውና ኢና ንርኢ ዘለና። እንታይ ዓይነት ብልሽውና ኢና ንርኢ ዘለና? ናይ ገንዘብ ብልሽውና ኣይኮና ንርኢ ዘለና። ኣብዚ ፕሬዚደንት ናይቲ ሃገር ጠቕላላ ዘይሰርሕ። This is hilarious። እዚ ንበይኑ እዩ፣ ካልእ ለቨል እዩ እዚ። ጆ ባይደን ደቁን ስድሩን ሃብቲሞም በቲ ፖለቲካ እዩ ዝበሃል። ንሱ ጥራይ ኣይኮነን። ናንሲ ፔሎሲ ትበሃል ኣላ፣ 40 ዓመት ኣብቲ ፖለቲካ ዝገበረት። ካልኦት ብዙሓት ፖለቲከኛታት ደሞዞም ክንደይ ግዜ ምፅኤልኩም እየ፣ 300,000፣ 400,000 ንዓመት ክኸውን ይኽእል maybe። በዚ ገንዘብ እዚ 80 ሚልዮን ኔት ወርስ ሃብቲ ከተጥሪ ትኽእል ኢኻ። ስራሕካ ፖለቲከኛ ጥራይ፣ ካልእ ስራሕ የብልካን፣ ኣይፍቀደካን እዩ። ስለዚ ፉል ታይም ፖለቲከኛ እንድሕር ኮይንካ ደሞዝ ኣለካ፣ እቲ ደሞዝካ እኹል እዩ ክትነብር፣ ክትህብትም እውን ትኽእል ኢኻ። ግን 70 ሚልዮን፣ 80 ሚልዮን ሃብቲ ክህልወካ እንተኾይኑ ግን ፖለቲከኛ ብብልሽውና ጥራይ ኢኻ ክትበፅሖ ትኽእል። እዚ ግን ብልሽውና ይበሃል ናይ ኣብ ኣሜሪካ። ሎቢ ሰርቪስስ ብላብላ ካልእ ሽም እዮም ሂቦሞ። ኣብ ኣፍሪቃ ጥራይ ብልሽውና ተባሂሉ ዝርቋሕ እምበር ኣብ ኣሜሪካ ካልእ ሲስተም እዩ። ናው ካብኡ ወፃኢ 4 ዓመት ንከመሓድር ስልጣን ዝተዋሃበ ጆ ባይደን ካብተን 4 ዓመት 570 መዓልቲ ኣብ ቫኬሽን ከም ዘሕለፎ እዩ ዝንገር። ኩሉ እቲ ቫኬሽን ናቱ፣ መነባብሮ ናቱ፣ መግቢ ናቱ፣ ሆቴል ናቱ፣ ኤቭሪቲንግ መንግስቲ እዩ ዝኸፍሎ። ተረዲኹም ኣለኹም? እቲ ገንዘብ ንጆ ባይደን ቫኬሽን ንክገብር ዘጥፍዎ ንኣሜሪካ ትርጉም የብሉን። እቲ ገንዘብ ውሑድ እዩ። እቲ ዝዓበየ መኣስ እዩ ክሰርሕ? 570 መዓልቲ ኣብ ቫኬሽን ዘሎ ሰብ ኤግዛክትሊ ክሰርሕ ስለ ዘይደልይዎ እዩ። እቲ ሃገር ካልእ ሰብ እዩ ዘመሓድራ። 570 መዓልታት ኣብ ኣሜሪካ፣ ኣሜሪካ ብዘይ ኣመሓዳሪ ወይ ብዘይ ፕሬዚደንት ነይራ ማለት ኣይኮነን። እንታይ ደኣ ሽማዊ ፕሬዚደንት እዩ ጆ ባይደን። ነተን 4 ዓመት ሽማዊ ፕሬዚደንት ነይሩ፣ ተወሳኺ 4 ዓመት ከዓ ደልዮሞ ነይሮም። ካልኣይ ግዜ ተዝመርፅዎ ኸ ኣነ ርግፀኛ እየ እቲ 4 ዓመት ኣብ ቫኬሽን መሕለፈ ነይሩ። ምክንያቱ that's exactly what they want። እቶም ብድሕሪ መጋረጃ ዘመሓድሩ ከምዚ ዓይነት መራሒ ክሰርሕ ዘይክእል ወይ እውን ዘይደሊ፣ ብቅዓት ዘይብሉ፣ ናይ ሽም ጥራይ ሒዙ ኣብ ገለገለ ዝተፃሕፈት ወረቐት ሂብዎ ኣብ ቅድሚ ህዝቢ ኣገዳሲ ሓደጋ ድዩ ፀገም ተጋጢሙ መፂኡ ይዛረብ። በቃ ትውዳእ። ካልእ ኩሉ ንዑ ዝምልከት ኣይኮነን። ዓበይቲ ዋዕላታት ክኸውን ከሎ ድማ ኣብቶም ውሑዳት ደጋጊፍካ ድግፍ ግፍ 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 ኣቢልካ ተብፅሖ እታ ቦታ ንውሑዳት ሰዓታት ኣብ ቅድሚ ካሜራ ይኸውን፣ ድሕሪ ይምለስ ማለት እዩ። ስለዚ ቫኬሽነር ኢን ቺፍ ኢሎሞ። ስለዚ ኤግዜኪቲቭ ኢን ቺፍ ዝበሃል ዝነበረ ቫኬሽነር ኢን ቺፍ። እዚ ኩሉ እናኾነ ከሎ ኣብ ኣሜሪካ እቲ ዝለዓለ ደረጃ ናይ ብልሽውና ድማ ሓደ ስልጣን ሒዝካ ደይምስራሕ እዩ። እቲ ዝዓበየ ገንዘብ ወሲድካ ናይ ገንዘብ ብልሽውና ኣሎ እንድዩ ገለመለ እናሰርሐ ሰብ ገንዘብ ክወስድ ከሎ ንኣብነት ዊልያም ሩቶ ይሰርሕ እዩ። ኣብ ኩሉ ይረአ እዩ። ሃገር የመሓድር ከም ዘሎ ይረአ እዩ። እቲ ናይ ናይጀርያ ንሪኦ ዝፀናሕና ቦላ ቲኑቡ፣ I don't know ይሰርሕ ዶ ኣይሰርሕን ንሱ እውን፣ I'm not sure። ምክንያቱ ናይ ናይጀርያ ልክዕ ከምዚ ናይ ጆ ባይደን ባህሪ ኣለዎ። ዳርጋ ሓሚመ ኢሎም 6 ወርሒ ንሎንዶን ይኸዱ፣ ወይ እውን ቅድሚኡ ዝነበረ ፕሬዚደንት ንኣብነት ዓመት ድዩ ገለመለ ኣብ ሎንዶን ኣብ ሕክምና ኣሕሊፍዎ ይበሃል። ስለዚ መን እዩ ዘመሓድራ ነይሩ? ካልኦት ንሱ ዝገበሮም ወይ ናቱ ኣሲስታንት ድዩ ወይ ኣሜሪካ ዝደልይዎ ብድሕሪ መጋረጃ ዘድሊ ነበረ፣ ንሱ እዩ ዘመሓድራ ነይሩ። And Joe Biden is exactly እቲ ዝበለፀ ዲሞክራሲ ናይ ዓለም ዘለዎ ሃገር ዝብሉኻ፣ ንካልኦት ሃገራት ድማ ብልሽውና ኣለዎ ኢሎም ዘሽካዕልሉ መራሒ ናቶም፣ ፕሬዚደንት ናቶም 570 መዓልቲ ኣብ ቬኬሽን ኣሕሊፉ ኣሎ። ንቐፅሉ። That's not the only thing. Vacation days, he has spent 40% of his 4-year presidency holidaying. To put it in context, it will take an average American about 48 years to match Biden's holiday record. Why has this fueled a debate? And where does Biden stand in comparison to his predecessors? Here's a report. Donald Trump takes office on January 20th. So US President Joe Biden has about 3 weeks left to settle his legacy. There's no shortage of national or global challenges demanding his attention. But like any employee serving their notice period, 82-year-old Biden is on vacation mode. Except quite literally. So እንታይ ኢና ንርኢ ዘለና? እዚ መራሒ እዚ ከባቢ 40 መዓልቲ፣ 40 ፐርሰንት ናይ ዓመተ ስልጣኑ ኣብ ምንታይ ከም ዘሕለፎ እዮም ዝብሉ ዘለዉ? ኣብ ቬኬሽን ከም ዘሕለፎ። 40 ፐርሰንት፣ ከባቢ ፍርቂ ናይቲ 4 ዓመት ናይ ስራሕ ግዜኡ ኣብ ቬኬሽን ከም ዘሕለፎ። ነዚ ጆ ባይደን ወሲድዎ ዘሎ ቬኬሽን ወይ እውን ዕረፍቲ ግዜ ኣቨሬጅ ኣሜሪካዊ 40 ዓመት የድልዮ ክንድዚ ቬኬሽን ንክሕልፍ። ኣብ 40 ዓመት 570 መዓልታት ኦፍ ደይ ይወሃቦ። እሱ ግን ኣብ 4 ዓመት ናይ ሰብ ኣብ 40 ዓመት ዘይረኽቦ ዕረፍቲ ረኺቡ ኢንጆይ ይገብሮ ኣሎ ማለት እዩ። ሕጂ ተሪፍዎ ዘሎ መዓልታት ነውር ማለት መራሕቲ ይጓየዮም ነተን ግዜ ክጥቀሙለን። ንሱ ጠቕላላ ካብ ዝሰዓር ኣብ ቬኬሽን እዩ ዘሎ ክሳብ ሕጂ። ክልተ ሰለስተ መዓልቲ ኣብቲ ኦፊስ ተራእዩ። ኣገይን ጆ ባይደን ዕረፍቲ ስለ ዝደለየ ኣይኮነን ኣብኡ ዘሎ ክገርመኩም። እዚኣ በዚኣ ጌርና ክንዓፅዎ ንኽእል ኢና። ጆ ባይደን ዕረፍቲ ስለ ዝወሓዶ ወይ ዕረፍቲ ስለ ዝደለየ ኣይኮነን ኣብኡ ዘሎ። እንታይ ደኣ ጠቕላላ ስለ ዝደኸመ እዩ። ስምዑ፣ ኣብዚ ረእይዎ። ኣብዚ ናይ ብሓቂ እዩ ተዳኺሙ ዘሎ ሰብ እዚ። ጆ ባይደን በቃ ዕድሚኡ ኣኺሉ እዩ፣ ማዕረት ዕድሚኡ ነቢሩ ከም ካልእ ሰቡ ናይ ብሓቂ ተዳኺሙ ስለ ዘሎ እዩ ኣብ ከምዚ ቦታ ዘሎ። ስለዚ ዝኾነ ክትገብሮ ኣይትኽእልን ኢኻ እቲ ሰብ ማለት መርገም እዩ ከማን ኣብ ከምዚ ዓይነት ከቢድ ስራሕ ገይሮም ልቡ ዘጥፍእሉ ዘለዉ እምበር፣ እዚ ሰብ እዚ ተዳኺሙ እዩ። ወላ ሓንቲ ተረፈ የለን። እቲ ኩነታት እንተሪኢኻዮ፣ ቀጻሊ እቲ ስእልታት ናቱ ክትርኢ ከለኻ፣ ሸው ክገብሩ ኢሎም እዮም ከምዚ ሓንቲ ዘይብሉ ገይሮም ዘብልዎ ዘለዉ እምበር፣ እዚ ሰብ እዚ ዳርጋ ኦልሞስት ተዳኺሙ ዘሎ ሰብ እዩ። And ከም ገለ ኢሎም ናብቲ ዋዕላ ምስ ሰደድዎ ንኣፍሪካ፣ ረእይዎ ኣብዚ፣ ኣብታ ዋዕላ ብምልኣ ደቂሱ ሕሊፍዋ ማለት እዩ። ኣብዚኣ እውን ነይራ፣ ከባቢ 40 ፐርሰንት ናይቲ ቬኬሽን ናቱ፣ 40 percent of his presidency were in, he was in vacation፣ ኣብ ዕረፍቲ ወይ እውን ኣብ ስራሕ ኣየሕለፎን። እዚ ኸዓ ኣብተን ዝኸደን እውን ከምዚኣ ኣብ ብዙሕ ኮንፈረንስስ ከምዚ ኢሉ ደቂሱ ዝተረኣየሉ ድማ ውሑድ ኣይኮነን። ክንቀሳቐስ ከሎ ዘጋጥሞ ፀገማት ርኢና። በቃ it's just ናይ ብሓቂ ዘገርም እዩ። ካብ ኩላቶም ዝለዓለ እዩ። ረእይዎም ካብቲ ዕድመ መጠን እቲ ዕድመ ዝዓበየ ብዙሕ ዕረፍቲ ከድልዮም ናይ ግድን። ዋላ ዶናልድ ትራምፕ ክንድኡ ኣይበፅሐን እምበር ዶናልድ ትራምፕ እውን ብዙሕ ቬኬሽን እዩ ዝወስድ ነይሩ። ኣክቹሊ ኣብታ ማራላጎ ናይቲ ጎልፍ ናቱ ጎልፍ ክፃወት ስለ ዝፈቱ ወልፊ ኣሎ ገለ እዮም ዝብሉ። ካብኣቶም እቶም ንኣሽቱ ዝያዳ ውሑድ ዕረፍቲ ዝወሰዱ ኢና ንርኢ ዘለና። ሶ ኢን ጀነራል እቲ ብልሽውና ብዝተፈላለየ ቅርፅን ፎርማን ከም ዝመፅእ ኢና ንርኢ ዘለና። ጆ ባይደን ድማ ናይ ብሓቂ ብድሆ ከም ዘጋጥሞ። እዚ ከምዚ ኢሉ እናሃለወ ኣብ ኣሜሪካ ክልተ ሰለስተ ፍጻሜታት ኣለዉ። ሓደ ካብኣቶም ናይ ሓደጋ ኣብዚ ለንቀነ ኣብ መንጎ ዶናልድ ትራምፕ ኣብ ሆቴል ናይ ዶናልድ ትራምፕ ዘጋጠመ እስከ ረእይዎ። Vegas Police Lieutenant Randy Sutton joins me now, the perfect guest for this. Randy, I want to start with the Turo app. You know, we know it was used in New Orleans to rent that truck. We now know that it was also used in Las Vegas. Could it be a coincidence? Certainly. But the Turo app, I mean, to my knowledge, it's pretty, you know, a remote app. It's not one that's often talked about. It's not like they both rented through Hertz or a well-known company. Are you seeing anything with that connection? So እንታይ ኣጋጢሙ? ክልተ ሓደጋታት፣ ፍልይ ዝበለ ሓደጋ ኣብ ኣሜሪካ ኣጋጢሙ። እታ ሓንቲ ካብተን ብዙሕ ኣዘራቢት ኮይና ዘላ ኣብ ናይ ዶናልድ ትራምፕ ሆቴል፣ ትራምፕ ሆቴል ዝበሃል ኣብ ላስ ቬጋስ፣ ልክዕ ኣብቲ ሎቢ፣ ኣብቲ ኣፍ ደገ ናይቲ ሆቴል ናይ ኢሎን ማስክ ቴስላ ካብኣ ዝመፀት መኪና ሳይበር ትራክ ትበሃል፣ ኣዝዩ ምዕቡል መኪና፣ ካብ ሓደጋ ክከላኸል ይኽእል እዩ ተባሂሉ ብዙሕ ማርኬቲንግ ዝተገበረሉ ክቡር ዝኾነ ብቴክኖሎጂ እውን ርቀት ዘለዎ መኪና ልክዕ ኣብቲ ኣፍ ደገ ገዛ ኤክስፕሎድ ገይሩ። እዚ ሕጂ ዓብዪ ኣዛራቢ ኣርእስቲ እዩ። ስለምንታይ ከምኡ ከጋጥም ክኢሉ? እታ መኪና ሕጂ ፖሊስ ከም ዝሓበሮ ወይ ገለገለ ከም ዝበልዎ እታ መኪና ነቲ ሓደጋ እውን ኣድሒናቶ እያ ይብሉ ኣለዉ። ምክንያቱ እቲ ሓዊ ንላዕሊ ገፁ ጥራይ ብምኻድ ኣብቲ ከባቢ ዝነበረ ነቲ ገዛ ይኹን ንኻልእ ዝኾነ ይኹን ሓደጋ ካብ ምፍጣር ከም ዝደሓነ። እስከ ስምዕዎ። እቲ ካልእ ድማ ግብረ ሽበራዊ መጥቃዕቲ መኪና ገይሩ ሰብ ዝሃረመ። ስለዚ ዶናልድ ትራምፕ ስልጣን ከይሓዘ ከሎ እቲ ኩነታት ናበይ ገፁ ይኸይድ ኣሎ? Absolutely. I'm not a great believer in coincidences when it comes down to violent crime. There are so many coincidences and similarities involving these two terrorist attacks that I cannot fathom that they are not connected. Now, of course, this is what law enforcement has to do. They have to delve into the backgrounds of the identified people, the driver, the dead driver of the Tesla, and the dead suspect in New Orleans. They're going to have to determine what connection, if any, existed between them. And this is what the investigative process has to entail, is a So ሕጂ ዝብልዎ ዘለዉ ክልቲኦም ብመኪና ዝተፈፀሙ እዮም፣ ክልቲኦም ድማ ግብረ ሽበራዊ መጥቃዕቲ እዮም። ስለዚ ናይ ሓባር ዕላማ ነይርዎም ድዩ? ብሓደ ዝተሃንደሱ ድዮም? ወይስ ክልቲኦም ሃንደበት ከካብ ዝተፈላለየ ቦታታት ተበጊሶም ዝገበርዎ ኩነታት ኢና ንርኢ ዘለና? ስለዚ ብዙሕ ሕቶታት ኣልዒሉ ኣሎ እዚ ኣርእስቲ እዚ። ዶናልድ ትራምፕ ፀረ ስደተኛታት ኣብ ልዕሊ ምዃኑ፣ ንሱ ኣብ ስልጣን ዝቐርበሉ ዘሎ ከምዚ ዓይነት ሓደጋ ምግጣሙ ድሮ ኣብ ልዕሊ ስደተኛታት፣ ዘይሕጋውያን ስደተኛታት፣ ገበን ዝፈፀሙ ስደተኛታት ዘሎ ኣረኣእያ መሊሱ ከም ዝብርትዕ፣ መሊሱ ከም ዝፅንክር ዝገብር ኣብ መድረኽ ተፈጢሩ ኣሎ እዮም ዝብሉ ዘለዉ። እታ ካልኣይቲ ነጥቢ ደይ መደይ ተባሂሉ ኣብ መንጎ ኢሎን ማስክን ዶናልድ ትራምፕን ዘሎ ዝምድና ንምብታኽ ዝተገበረ እዩ ዝመስል። ምክንያቱ እታ ዝበለፀት መኪና ናይ ኢሎን ማስክ ተጠቒሞም ልክዕ ኣብ ኣፍ ደገ ሆቴል ናይ ዶናልድ ትራምፕ ብዝተገበረ ምፍንጃር ኣብ ብቐረባ ክትሪኦ ከለኻ ኣብ መንጎ ክልቲኦም፣ ኣብ መንጎ ኢሎን ማስክን ዶናልድ ትራምፕን ባእሲ ንምፍጣር ብዙሕ ዓይነት ድራማታት እዮም ዝህንድሱ ዘለዉ። ኣብ መወዳእታ ክዕወቱሎም ድዮም ኣይዕወቱሎምን ክንሪኦ ኢና። ግን ኣብ መንጎ እዚኦም ክልተ ኢንዲቪጅዋልስ ኣብ መንጎም ዘሎ ዝምድናን ቅርበትን ብደረጃ ኣሜሪካ ጥራይ ዘይኮነስ ብደረጃ ኤሮጳ፣ ብኩሉ ኤሮጳን ኣሜሪካን እቶም ኢሊት ዝበሃሉ ድሕሪ መጋረጃ እዚ ዝምድና እዚ ክብታኽ ክኽእል ኣለዎ። ምክንያቱ ልዕሊ ቁፅፅር ናትና እዩ። ነቲ ሚድያ ተቆፃፂሮም ኣለዉ፣ ደገፍ ናይ ህዝቢ ኣለዎም። ስለዚ እዚኣቶም በዚ መንገዲ እንተቐፂሎም ንዓና ሓደጋ ክወድቁና እዮም ዝብል ኣረኣእያ እናነገሰን እናሓየለን ይኸይድ ኣሎ። ንሕና እንታይ ንገብር ኢና? We are going to monitor the situation። እንታይ ከጋጥም እዩ? ናበይ ገፁ ክኸይድ ይኽእል? ከም ገበነኛ፣ ከም ስደተኛ ናብ ኣሜሪካ ክትከይድ ትሓስብ ዘለኻ፣ ብፍላይ በዚ ዘይሕጋዊ መንገዲ፣ I hope እዛ መልእኽቲ እዚኣ ክትበፅሓካ። Things are going to change። ነገራት ክቕየሩ እዮም። ስደተኛ ኮይንካ ኣሜሪካ ቦታ ክህልወካ ኣይኮነን። ካብ ብሕጂ ተጠንቀቕ፣ ሕሳብካ ግበር፣ ገንዘብካን ንብረትካን ግዜኻን ጉልበትካን ኣይትኽሰር። እዚኣ ጥራይ ክብለኩም ዝደሊ። ካልኣይ ድማ ከም ስደተኛ ኮይንካ ዝኾነ ገበን ጌርካ ዘለኻ ወይ ክትገብር ትሓስብ ዘለኻ፣ you will have a very difficult time ኣብ ዘበነ ዶናልድ ትራምፕ። ምክንያቱ እታ ዝቐለለት ንዑ ካብተን ክገብረን እየ ዝበለ፣ እታ ብዝቐለለ ብውሑድ ፀገም ክገብራ ዝኽእል ንስደተኛታት ምጥራዝ እዩ ክኸውን። ንስደተኛታት ሕማቕ ኣተሓሕዛ ንክገብር ኣብኡ ፀገም ከጋጥሞ ይክእልን እዩ። ነቶም ኣሜሪካውያን ካልእ ንክገብር ክብድ ክብሎ እዩ። ስለዚ watch out, be careful። እቲ ሓደጋታት ድማ ንሪኦ ኣለና። እዚ ናይ ብሓቂ ካልእ መልክዕ ሒዙ ክመፅእ ዝኽእል እዩ። ስለዚ stay safe፣ ተጠንቀቑ። ካብ ሓደጋ ከይወፃእና ከለና ካልእ ሓደጋ ድማ ይዛረቡ ኣለዉ። እንተስ ናይ ሓቂ እንተስ ባዕሎም ዝገበርዎ። This morning, medical experts are warning about a norovirus outbreak hitting several states. The CDC reports more than 90 cases confirmed in the first week of December alone. That's more than double the cases we've seen that same week over the last 3 years. NBC's Shaquille Brewster is joining us now with more on all of this. So why now? Why are we seeing a big surge, Shaq? Well, Anna, it's around that same week over the last three So ሓድሽ ቫይረስ መፂኡ ኣሎ ይበሃል ኣሎ። እዚ ሓድሽ ቫይረስ ኖሮ ቫይረስ ይብልዎ ኣለዉ። እናለዓለ እናወሰኸ ይኸይድ ኣሎ ይብልዎ ኣለዉ። ናይ ጥዕና ነገር ክኸውን ከሎ ኩሉ ግዜ ልዑል ጥንቃቐ ክንገብር ኣለና። ዝኾነ ቅድመ ግምት ቀልጢፍና ውሳነን ፍርድን ክንህብ ኣይደልን እየ። ቢኮዝ ኣብ መወዳእታ ህይወት ናይ ሰባት ክፀሉ ዝኽእል ክሳብ ዝኾነ ልዑል ጥንቃቐ ክንገብር ክንክእል ኣለና። ነቲ ሓካይም ዝብልዎ እውን ክንሰምዕ ኣለና። But there's a big but። ኣብዚ ጥንቃቐ ክንገብሮ ዘለና ቅድሚ ሕጂ ብሽም እቲ ሕክምና ኢሎም ዝገበርዎ ትሪክስ ተጠቒሞም ሓደጋ ከየውድቑልና ድማ ልዑል ጥንቃቐ ክንገብር ኣለና። ብፍላይ በዓል ዶክተር ቴድሮስ ከምኡ ድማ እዚ ቢል ጌትስ ዝሳተፍዎ ጉዳይ ተኮይኑ ብማይክሮስኮፕ ጌርካ ምፅናዕ ከድልየና እዩ። ተዓሚትና እዚኣቶም ዝበልዎ ኣብኡ ህርጉ ኢልካ ምእታው ኣይኮነን። ምክንያቱ ብተደጋጋሚ ባዮ ዌፐንስ፣ እዚ ባዮ ላብስ ወይ እውን ብሕክምና ዝተሰርሐ ቫይረሳትን ካልእ ፀገማትን ክሰርሑሉ ንርኢ ስለ ዘለና ኣገይን ልዑል ጥንቃቐ ከድልየና እዩ። ንሕና ድማ ነቲ ኩነታት ናራና ኣፕዴት ክንበኩም ክፍትን ኢና። But still ጥንቃቐ ዘድልዮ መድረኽ ከም ዘለና እስኪ ኣብዚ ብዛዕባ እቲ ሕማም ክዛረብ ከሎ ንስማዓዮ እንታይ እንታይ Here, where you're seeing people gather with family and friends, they're sharing food. Just think about how so many people are planning to celebrate the new year tonight. And the problem is we're seeing this clash essentially with a spike in the spread of norovirus. Fortunately, doctors say there are some simple steps that you could take to prevent this from spreading further. This morning, a holiday health warning as cases of the norovirus surge. Norovirus decided to be our last little Christmas gift. New data from the CDC shows an increase in outbreaks, with 91 reported in the first week of December across 14 states, more than double the number for the same week over the past 3 years. Is there any reason why we're seeing this rise? Gathering together, ሕጂ እንታይ እዮም ዝብሉ ዘለዉ? እቲ ሪፖርትድ ኣውትብሬክስ ኣብ 14 ስቴትስ ናይ ኣሜሪካ ከባቢ 91 ዝተጠቅዑ ሰባት ይብሉ ኣለዉ። ኦኬ፣ እዚ ቀሊል ነገር ኣይኮነን። ኣገይን ልዑል ጥንቃቐ ክንገብር ኣለና። እቲ ሓበሬታ ካብ CDC ዝበሃል ናይ ጥዕና ኢንስቲትዩሽን ናይ ኣሜሪካ ዝመፅእ ዘሎ እዩ። እቲ ዝዓበየ ፀገም ዘሎ እዚ ኩነታት እዚ ቅድሚ ሕጂ ብጌጋ ንሰብ ስለ ዝበደሉ ኣብዚ እዋን እዚ ብፍላይ ዶናልድ ትራምፕ ኣብ ስልጣን ምስ ኣተወ እዚ ነገራት እዚ ብዙሕ ዝተሓብአ ሓቅታት ክወፅእ ስለ ዝኽእል ኣብ ዘበነ ዶናልድ ትራምፕ ድማ RFK ነቲ CDC ዝበሃል ሓላፊ ናቱ ምስ ኮነ እቲ ሓቅነት ወይ እውን እቲ ጉድ ሽዑ እዩ ክወፅእ ዝኽእል። ክሳብ ሽዑ ግን የስ ሕማማት ክመፁ ከሎ ልዑል ጥንቃቐ ክንገብር ኣለና። ዝኾነ ፀገም ክመፅእ ከሎ ኣስተውዒልና ነቲ ዘድሊ ጥንቃቐታት ምግባር ዝመስልዎ የለን። ግን ኣገይን ኣብ ካልእ ዓለማት ዘለኹም ክህሉ ከም ዝኽእል እቲ ሕማም ርኢኹም ጥንቃቐ ክትገብሩ ኣለኩም። ኣነ እሳ ጥራይ እቲ ሓበሬታ ጥራይ ክነግር ዝደሊ። ስለምንታይ ብዘየገድስ ብዛዕባ ሕክምና ክዝረብ ከሎ ብዛዕባ ሓደ ሕማም ክዝረብ ከሎ ጌጋ ሓበሬታ ወሲድካ እንተተጠንቀቕካ ይሕሸካ። ኣነ እዚኣ እየ ዝብል። ብዛዕባ ሕማም ክትጥንቀቕ ዋላ እውን እቲ ጥንቃቐ ጌጋ እንተኮይኑ ፀገም እንዲ ንባዕሉ፣ ግን ጥንቃቐ ዝመስልዎ የለን። ተጋጊኻ እንተተጠንቂቕካ ህይወትካ ተድሕን። ምክንያቱ ሸብዳዕዳዕ እናበልካ ኣብ ሕማምን ኣብ ካልን ምስ ኣተኻ እቲ ዋጋ ክቡር ስለ ዝኾነ I really hope እዚ ዝብልዎ ዘለዉ ሕማም ሓደገኛ ኣይከውንን። ኣገይን እቲ ዝብልዎ ዘለዉ ሓደ ሓደ እስከ ክንሰምዕ። Don't rely on hand sanitizer. You know, we all have this around the house, the hand sanitizer. This does not work very well for norovirus. You need to wash your hands that 20 seconds we always talk about. Dr. Torres went on to say that if you are not feeling well, the best thing that you could do tonight is to, unfortunately, just stay home. And remember, with the norovirus, even if you're feeling better, you can still be contagious for up to 2 weeks after those symptoms first appeared. So make sure you keep track of when those symptoms occurred in order to help keep other people safe. As we know, this is a time when it's not just norovirus. You're also talking about እቲ ሕማም እቲ እንተለካ ኮይኑ ድማ ኣብ ገዛ ኮፍ ክትብል ክትክእል ኣለካ፣ ንካልኦት ሰባት ንኸይትልክም ዘድሊ ጥንቃቐ ክግበር ኣለዎ እዮም ዝብሉ ዘለዉ። ያ ኣገይን እቲ ኩነታት እናነፀረ ምስ ከደ እቲ ዘድሊ ሓበሬታ እናወሰኽናልኩም። Kicked in with a renewed anti-colonial sentiment. Another nation in the region has joined the France out chorus, and that is Ivory Coast. Ivory Coast President Alassane Ouattara has announced that French forces will withdraw from the West African nation this month. He made the announcement in a end-of-year speech. My dear compatriots. ኦኬ፣ ኣፍሪካ መመሊሳ ካብ ኤውሮጳን ካብ ናይ ኤውሮጳ ጽልዋን ግዝኣትን ናጽነታ ትረኽበሉ ዘላ ዓመታት እውን ይመስል ኣሎ። 2025 ከይጀመረ ከሎ ድሮ ሓደ ዓቢ መጋበርያ ናይ ፈረንሳ ዝነበረ ሃገር ድሕሪ እቶም ቅድሚ ሕጂ ዝገለፍዋ ንፈረንሳ ሕጂ እውን ሓደ ዓቢ ጽፍዒት ንፈረንሳ ኣጋጢሙ ኣሎ። እዚ ጽፍዒት እዚ ድማ ካብቶም ሓንቲ ዓቢ ተስፋ ዝገበረትሉ ወይ እውን እንተወሓደ ኣብዚኦም ኣለና እናበሉ ከልተዓልሉ ጀሚሮም ዝነበሩ ኮትዲቫር ወይ እውን ኣይቮሪ ኮስት ዝበሃል ሃገር ዳርጋ ካብ መጋበርያ ናይ ፈረንሳ ኮይኑ እቲ ናይ ኮትዲቫር ወይ እውን ናይ ኣይቮሪ ኮስት ነተን ካልኦት ሃገራት ከም በዓል ቡርኪና ፋሶ ድዩ ከም በዓል ማሊ ከምኡ እውን ነቶም ኒጀር ሽግር ኣብ ምፍጣር ብኡ ትጥቀም ኣላ ፈረንሳ ትበሃል ዝነበረት ንፈረንሳ ውፁልና ብምባል ሾክ ዌቭ ዝሰደደ ወይ እውን ናይ ራዕዲ መንፈስ ዝሰደደ ሓድሽ ተበግሶ ካብ ኣይቮሪ ኮስት መፂኡ ኣሎ። ብተመሳሳሊ ሰኔጋል ልክዕ ነዚ ዝመስል ውሳነ ወሲዳ ኣላ። ጫድ ኣብ ዝሓለፈ ሜይቢ ቅድሚ ክልተ ሰሙን ይኸውን ወይ ቅድሚ ዝተወሰነ ግዜ ንፈረንሳ ሰራዊትኪ ጠቕሊልኪ ውፅኢ ኢሎማ። ፈረንሳ ከምኡ ድማ ብጥቕላል ናይ ፈረንሳ ምዕራባዊ ዓለም ካብ ኣፍሪካ ብቕፅበት ንክወፅእ ዝግደደሉ ዘሎ መድረኽ ንርኢ ኣለና። እዚ ኩነታት እዚ ድማ ናበይ ገፁ ክኸይድ ይኽእል፣ እንታይ ዓይነት ምዕባለ ከምፅእ ይኽእል ኩሉ ክንሪኦ ክንፍትን ኢና። Listen now. Patriots, dear brothers and sisters, we can be proud of our army, whose modernization is now a reality. It is within this framework that we have decided on the coordinated and organized withdrawal of French forces from Ivory Coast. Thus, the camp of the 43rd Marine Infantry Battalion in Port Bouet will be handed over to the armed forces of Ivory Coast starting this January 2025. Hours before Ivory Coast, Senegal also confirmed that French troops will leave the nation by the end of this year. The Senegalese president, Bassirou Diomaye Faye, has said that this year would see an end to all foreign military presence in the country. Earlier, he also announced France would have to close its military bases on its territory. 2024 has been So እንታይ ንርኢ ኣለና? ብተመሳሳሊ ናይ ሰኔጋል እውን እንተኾነ እቲ መራሒ ናይ ሰኔጋል ጠርኒፍኩም ውፁ፣ ክሳብ መወዳእታ ናይዚ ዓመት ፈረንሳ ንብረታ ጠርኒፋ ወታደራዊ ቤዛት ናታ ኣብዚ ሃገር ዓፅያ ክትወፅእ ኣለዋ ኢሉ። ስለዚ we're talking about so many countries፣ ኣዝየን ብዙሓት ሃገራት ናይ ፈረንሳ ፅልዋ፣ ፈረንሳ ድማ እታ እንኮ ሓውሲ ገዛኢት ሃገር ስለ ዝነበረት ብሽም ናይ ፈረንሳ ምስ ፈረንሳ ተጎራቢቱ እቲ ኤውሮጳዊ ሕብረት ብዝተፈላለየ መንገዲ ኣሜሪካ እውን ንፈረንሳ ይሕግዛ ኣለኹ እናበለ ነዘን ሃገራት እዚኣተን መቆፃፀሪ ናቱን መናሃርያ ናቱን ከም ድሌቱ ናቲ ሃብተን ኣብ ምምዝማዝ ዝጥቀም ዝነበረ እዩ። እዚ እንታይ እዩ ዝፈጥር ዘሎ? እንታይ ኣድቫንቴጅ ኣለዋ ንኤርትራ እንድሕር ኢልኩም፣ ኤርትራ እታ እንኮ ኣብ ልኡላውነታ ነቒፃ ደሪቓ ትኸይድ ዝነበረት ሃገር እያ። ንዝኾነ ይኹን ናይ ወፃኢ ሓይሊ ናታ ቤዝ ክትህብ ዘይትመርፅ ዝነበረት ሃገር እያ። ልዕሊ ኩሉ ድማ ንምዕራባውያን ዓለም ምትእትታው ትኸልእ ዝነበረት ሃገር እያ። በይና ስለ ዝኾነት ኣብቲ ቀደም ብዙሕ ዋጋ ከፊላትሉ። ኣብዚ እዋን እዚ ግን ኤርትራ ዝመረፀቶ መንገዲ ኩላቶም ናብኡ እዮም ዝመፁ ዘለዉ። ስለዚ ኤርትራ ድሮ ልኡላውነታ ዘውሓሰት ሃገር ስለ ዝኾነት፣ ሰራዊታ ዝሃነፀት፣ ነቲ ልኡላውነታ ድማ ብትምኒት ኣይኮነትን ሃኒፃቶ ኤርትራ፣ ብሓይሊ ናታ እያ ኣረጋጊፃቶ። ስለዚ ከም ኤርትራ ንክኾና እዘን ሃገራት እዚኣተን ብዙሕ ፃዕሪ ከም ዘድልየን ዘሎ ውፅኢት ናቱ እዚ ቦታ ናተን ንኣብነት ኣብ ቅድሚ ሕጂ እውን ኣምፅኤልኩም ነይረ። ከም በዓል ቡርኪና ፋሶ ካብ ፈረንሳ ምስ ተኣለያ ፈረንሳ ብዝተፈላለየ መንገዲ ክትፍትኖም፣ ኣሜሪካ ብዝተፈላለየ መንገዲ ክትፍትኖምን ነቲ መራሒ ዕልዋ ክትገብረሉን ስለ ትፍትን ዝነበረት ናይ ግድን ደገፍ ይደልዩ ነይሮም። በይኖም ጠጠው ንክብሉ ግዜ ስለ ዘድልዮም፣ ከም ሻዕብያ ድማ ስለ ዘይኮኑ። ሻዕብያ ካብ ሰውራ ክመፅእ ከሎ ኮሎ ጌና እዩ ተዳልዩ መፅዩ። እዚኣቶም ግን ሃንደበት ስልጣን ስለ ዝቕበሉ ዘለዉ እቲ ናይቲ ፈረንሳ ይኹን ናይ ካልኦት ሓይልታት ተመሊሱ ክኣልዮም ዘሎ ተኽእሎ ልዑል እዩ። That's why ሓገዝ ዝደልዩ። ንኣብነት ነዚ ቡርኪና ፋሶ ቻይና ዳርጋ ሶፊስቲኬትድ ዝኾነ ኣፅዋራት ትበላ ወታደራዊ ሓይሊ ናቱ ሃኒፁ ነቲ ግብረ ሽበራ ዝበሃል ብምስምስ ናይ ግብረ ሽበራ ድማ ስልጣን ንምግባት ዝጥቀምሉ ምዕራባውያን ግዳይ ናቱ ንኸይኮኑ ይሕግዝዎም ኣለዉ። ብተመሳሳሊ ንኒጀር ራሻ ብፍሉይ ሰራዊት ናታ በቲ ቫግነር ጥራይ ዘይኮነስ ብካልእ እውን ትሕግዞ ከም ዘላ። እቲ ፍሉይነት ዘሎ ድማ ራሻን ቻይናን ክሕግዝዎም ከለዉ እዞም ሰባት እዚኣቶም ይዕወቱ እዮም። ክገርመኩም ፈረንሳን ኣሜሪካን ንዓመታት ናይ ግብረ ሽበራ መጥቃዕቲ ንክንገብር ቤዝ ሃኒፅና ኣለና ይብሉ። እቲ ግብረ ሽበራ ግን እናሓየለ ይመፅእ። እዚ ከዓ ሲምፕል ርእሲ እንተለካ ትፈልጦ ኢኻ። እቲ ግብረ ሽበራ መን ምዃኑ ትፈልጥ፣ መን የዕብዮ ከም ዘሎ። ኣብ ሱርያ ኣብ ካልኦት ኩሎም እቶም ግብረ ሽበራ ዝበሃሉ ዝነበሩ መን እዩ ዝምግቦም ነይሩ? ምስጢር ኣይኮነን። ኣሜሪካ ብዝተፈላለየ NGOታት ገለ ገይራ እያ ትምግቦም። ስለዚ ኣሜሪካ ድማ ከም ትቃለሶም ኮይና ኣክት ትገብር። ኣብ ሶማልያ ኣልሸባብ ዝበሃል ዘሎ ካብ ዝመፅእ ክሳብ ሎሚ ኣሜሪካ ሰራዊታ ትሰድድ፣ ዓቃብ ሰላም ይኣቱ ገለ መለ። እንታይ ድዩ እቲ ኣልሸባብ ክንድዚ ሓይሊ ብሚልዮናት ዝትመን፣ ቢልዮናት እዩ ዝትመን፣ እቲ UN ዝኽፈሎ ዘሎ ገንዘብ ብቢልዮናት ክተጥፍኦ ዘይትኽእል ሓይሊ እንታይ ዓይነት ሓይሊ ድዩ? Of course ክጠፍእ ስለ ዘይድለ ንኸይጠፍእ ተባሂሉ ዝወፅእ ባጀት ስለ ዘሎ ነዚ ኣስተብሂልካ ምርኣይ የድሊ። ከም ኤርትራዊ ኮይንካ ክትሪኦ ከለካ ድማ እዚ ኣብ ሃገራት ኣፍሪካ ንሪኦ ዘለና ናይ ብሓቂ ናይ ብሓቂ ኣገዳሲ መድረኽ እዩ። ንመለስ ንእሽተይ ብዚኣ ንስማዓዮ እሞ ድሕሪኡ ክንቅፅል ኢና። Which was considered France's the coup belt of West Africa after the military government took charge in Mali, Burkina Faso and Niger. They kicked France out, and then Chad, which was considered France's most stable and loyal partner in Africa, abruptly ended its military cooperation with its former colonial power. Now France has handed over its first military base in the country. Now most ሕጂ እቲ ምስፍሕፋሕ ናይቲ ምብንቋር ናይ ፈረንሳ ትርእይዎ ኣለኹም። መጀመርያ እተን ማሊ፣ ጫድ፣ ቡርኪና ፋሶ፣ ማሊ፣ ኒጀር እየን ነይረን። ድሕሪኡ ናብ ጫድ ገፁ ከይዱ፣ መሊሱ ናብ ሴኔጋል ኣትዩ፣ ሕጂ ድማ ናብ ኣይቮሪ ኮስት። ስለዚ ብፍላይ ማሊ፣ ኒጀር፣ ቡርኪና ፋሶ ኣፍ ደገ ባሕሪ ስለ ዘይብለን ፈረንሳ ነተን ኣፍ ደገ ባሕሪ ዘለዋ ብምሓዝ ነዘን ሃገራት እዚኣተን ድከተን ከም ዝፀግባ፣ ነዳዲ ናተን ንደገ ከይወፅእ፣ ሃብቲ ናተን ንደገ ከይከይድ፣ ረድኤት ንከይኣትወን ኩሉ ዓይነት ሽግር እዩ ተፈጢሩለን ነይሩ። ሕጂ ግን ሴኔጋል ዝበሃል ሃገር ምስኣቶም ክሰርሕ ዝኽእል ሃገር ስለ ዝመፀ፣ ከምኡ ድማ ሕጂ ኣይቨሪ ኮስት ዝበሃል እውን እቲ ኣፍ ደገ ንፈረንሳ ከውፅእ ከሎ እዘን ሃገራት መተንፈሲ ክረኽባ ይኽእላ። ብወገን ጫድ፣ ድሕሪ ጫድ መን ኣሎ? ሱዳን እዩ ዘሎ እቲ ዝዓበየ። ስለዚ ካብ ምዕራብ ቀጥታ ንምብራቕ ንክመፅእ እቲ ላይን ሱዳን ኣብ ብርቱዕ ቃልሲ እዩ ዘሎ። መን ክዕወት እዩ ኣብ ሱዳን? እቲ ምዕራባዊ ዓለም ብዝተፈላለየ መንገዲ ፅልዋ ኣለዎ እዩ። ስለዚ ሱዳን ጌርካ ኤርትራ ምስ ኣተሓሓዝካዮ፣ ደን እቲ ካብ ምብራቕ ምዕራብ ዘሎ ላይን ኮምፕሊትሊ ነተን ምዕራባውያን ሃገራት በንቂሩ ዝኸደሉ ዘሎ ኢና ንርኢ ዘለና። ኤርትራ ድማ ቀዳመይቲ እምነ ኩርናዕ ናይዚ ጉዳይ እዚ ክትከውን ከም ትኽእል፣ ምክንያቱ ምናልባት ካብ ኤርትራ ንኸይምሃሩ ዝኽልክሎም ሓይሊ ስለ ዘሎ እምበር ኤርትራ እታ ዝበለፀት ትምህርትን ኣብነትን ክትከውን ትኽእል እያ ነዚ መድረኽ እዚ። ግን ምስ ግዜ ርኢና እቲ ኩነታት ኤርትራ እውን ዝግባኣ ቦታ ክትረክብ እያ። ምናልባት ሎሚ ወይ ፅባሕ ተዘይረኺባ፣ እቲ ቦታ ረኺባቶ ኣይረኸበቶ ድማ ኤርትራ ጉዕዞኣ ወትሩ ምስ ቀፀለት እያ። ስለዚ ንሕና ድማ ነቲ ዘሎ ነገራት እናነገርናኩም እናሓበርናኩም ክንከይድ ኢና። ከም ወትሩ ላይክ ምግባር፣ ሰፖርት ምግባር፣ ደገፍ ነቲ ስራሕና ምሃብ ድማ ናይ ኩልና ስራሕ ይኸውን። ሕጂ ናብቲ ቁጠባዊ ቅድሚ ናብ ኤርትራ ናብ ዞባና ምእታውና ናይ ቁጠባ ሓበሬታ ክበኩም ክፍትን እየ። Around the world beginning to adopt it as a Bitcoin standard. መቸም ብዛዕባ ክሪፕቶ ኣብዚ እዋን እዚ ሰጊርካዮ ንክትከይድ ወይ እውን ከይተዛረብካሉ ንክትከይድ ከቢድ ኣርእስቲ እዩ ኮይኑ ዘሎ፣ because everywhere you go, it's about that. 2024, two standout performing assets have been Bitcoin and the dollar. The so-called Trump trade has benefited both these assets. The real question, though, is which of those two will be the world's currency by the end of 2025? ኣብ 2024 እቶም ዝበለፁ ባጤራታት እውን እንተበልካዮም ከረንሲስ ወይ እውን ናይ ስቶር ኦፍ ቫልዩ ዝኾኑ ንመዐቀኒ ናይ ቫልዩ ክትጥቀመሎም ትኽእል ኣሰትስ ዶላርን ቢትኮይንን ክልቲኦም እዮም ወሲኾም። ቢትኮይን ዶላር ኣሜሪካ ዶናልድ ትራምፕ ዝተመረፀ ንኣሜሪካ ክሕይላ ስለ ዝኽእል ማጋ ስለ ዝኾነ ንላዕሊ ገፁ ክኸይድ ተራእዩ። ከምኡ ድማ ቢትኮይን ብጣዕሚ ቅልጡፍ ዝኾነ ዕቤት ኣርእዩ። So እቲ ናይ ዶላር it's always up and down ዘለዎ እዩ። ብዛዕባኡ ክንዛረብ ኣይንኽእልና። ናይ ቢትኮይን ግን ንእሽተይ ዘይኮነ ሰፊሕ ዝኾነ ዕቤት ጥራይ ዘይኮነስ ብሕጂ እውን ናብ ዝለዓለ ደረጃ ክኸይድ እዩ። ኣብዚ እንታይ ይብለኩም ፀኒሑ? ቢትኮይን ኣብዚ እዋን እዚ ብግለሰባት ኣይኮነን ዝዝረብ ዘሎ። ብምንታይ ዳ? ብኮርፖሬሽንስን ብመንግስታትን እዩ ዝብለኩም ዘሎ። ስምዑ። But surely seeing Look, I'm very bullish on the long-term viability of Bitcoin. I was gonna say, did that surprise you? That surprised me how much that's gone up. I mean, look, it is. እዚ ትሪእዎ ዘለኹም 11 ትሪልዮን ኣሰት ኣንደር ማናጅመንት ዘለዎ ናይ ብላክ ሮክ ዝበሃል ሲኢኦን ኣቦ ወንበር ናይቲ ቦርድን እዩ። ላሪ ፊንክ ይበሃል። ንሱ ዝዛረቦ ሃገራት እዮም ዝከታተልዎ። ምክንያቱ ካብ ዝበዝሐ ሃገራት ዓለም ዝዓበየ ቁጠባ ስለ ዘለዎ። እታ ካምፓኒ ብላክ ሮክ ትበሃል። ካብ ቁጠባ ናይ ፈረንሳ፣ ናይ ጀርመን፣ ናይ ዓዲ እንግሊዝ፣ ናይ ጥልያን ወስኹለን ኩለን ተደሚረን ክንዲ ብላክ ሮክ ኣይኮናን እየን። ስለዚ this is a very big deal company። ንሱ ብዛዕባ ቢትኮይን ክዛረብ ከሎ እቲ መጻኢ ናይ ቢትኮይን very bullish ማለት፣ ቡሊሽ ማለት ናይ ብሓቂ ጽቡቕ ክኸውን እዩ ዝብለኩም ዘሎ። በዓል እዚ ዝዛረብዎ ዘረባ ዓቢ ጽልዋ ዘለዎ እዩ። እቶም ሃገራት ዘጓይዮም ዘለዉ፣ ኮርፖሬሽን ዘጓይዮም ዘለዉ፣ ሰብ ሃብቲ ዘጓይዮም ዘለዉ ናብ ክሪፕቶ በዓል እዚ ዝዛረብዎ ዘለዉ እዮም። ቅድሚ 5 ዓመት ላሪ ፊንክ እንታይ ይብል ነይሩ? ቢትኮይን ናይ ሰረቕትን ናይ ለያቡን ቦታ እዩ። ስለዚ ናብኡ ዘኽይድ ምኽንያት የብልኩም ይብል ነይሩ። ንሱ ተማሂሩ ኣጽኒዕዎ ሓሳቡ ቀይሩ መዓት ገንዘብ ኢንቨስት ገይሩ ብETF ገይሩ ነቲ ቢትኮይን ዝያዳ ልክዕ ከምዛ ዝስሕቦ ዘሎ ከም ማግኔት ኮይኑ ንሱ እዩ ናብኡ ዝኸይድ ዘሎ። ብብዝሒ ኮይን ዝገዝእ ዘሎ በቲ ናቱ ETF ገይሩ ንሱ እዩ። ስለዚ you should listen to the advice of these guys። ገለገለ ሰብ ኣሎ ቢትኮይን እኮ ከምዚ እዩ። Who are you? መን ኢኻ ንስኻ ብዛዕባ ቢትኮይን ኣሉታ ክትዛረብ? ኣነ ግርም እዩ ዝብለኒ። ሓደ ሓደ ግዜ ንነብስናሲ ደረጃና ምፍላጥ ኣገዳሲ እዩ። ኣነ ቅድሚ 6 7 ዓመት ቢትኮይን ጽላለ እየ ዝብል ነይረ፣ because I didn't study it። ንክሪፕቶ ጽላለ ኢለ ይንዕቆ ነይረ። ድሕሪኡ ግን እቲ ኢጎ ናተይ ኣልየ፣ እቲ ናተይ ኣነነት ናትካ ኣሊኻ ከተንብቦ ፈትን። እቶም ከምኡ ዝብሉ ቁሩብ ትምህርቲ ዘለዎም እዮም። ኬድካ ኣንብቦ። What is the concept? ስለምንታይ ኢኻ ትጸልኦ ዘለኻ? I have no problem ቢትኮይን ጸሊእካዮ ንስኻ። ንስኻ ንነብስኻ ተርፍ እምበር ንትጎድኦ ሰብ የብልካ። ኣነ ከም ጆርጆ ግን ኣብዚ ቻነል እዚ ምሳይ ትከታተሉ መጻኢ ናትና ከም ግለሰባትን ከም ሕብረተሰብን ክንዓቢ ኢና ትደልዩ። ኣነ ከም ድሌተይ ኤርትራ ኣብ ቢትኮይን ኢንቨስት ክትገብር እዩ ድሌተይ። I wish they could do that። ምሓገዝኩ ነይረ ብዝከኣለኒ መጠን እውን if that's possible። መጺኡ ሓግዘና ዝብለና ኣካል ተዝረክብ ነይረ ምሓገዝኩ ነይረ። ምክንያቱ there's a future። ሃገራት ኢንቨስት ይገብራ ኣለዋ። ዶናልድ ትራምፕ ንኣሜሪካ ከግዝኣ ይሓስብ ኣሎ እንድሕር ተባሂሉ ቅድሚ ኣሜሪካ ኢኻ ክትጎይ ዘለካ። ምክንያቱ ኣሜሪካ ኢዳ እንተ ኣእትያ ንሰማይ ክትኮስ እዩ እቲ ጉዳይ። ኦልሬዲ ናብ ኣማኢት ኣሽሓት ክድይብ ምዃኑ እቲ ቫልዩ ናቱ ፍሉጥ እዩ። ዶናልድ ትራምፕ ድማ ስልጣን ኣይሓዘን ኣሎ። ነቲ ዝብሎ ዘሎ ክገብሮ ምዃኑ ድማ ብምንታይ ንርኢ ኣለና? እንታይ ዓይነት ሰባት ይመርጽ ኣሎ ኣብቲ ካቢና ናቱ ክትርኢ ኣለካ። ዓሻ ዝኾነ ቢትኮይን ስካም እኮ እዩ ብላብላ። Who are you? መን ኢኻ ንስኻ ከምኡ ክትብል? ነብስኻ ክትፈልጥ ኣለካ። ብላክ ሮክ እንድሕር ከምኡ ዝብል ኣሎ፣ ኣትሊስት ነቲ ናትካ ኢጎ፣ ነቲ ኣንነት ናትካ ኣውርድ ኣቢልካዮ፣ ኦኬ፣ ንጆርጅ ኣይኣምኖን እየ፣ ንብላክ ሮክ ኣይኣምኖን እየ፣ ባዕለይ ከይደ ከጽንዖ እየ ክትብል ኣለካ። እንታይ እቲ ኬድካ ቢትኮይን ስታንዳርድ ዝብል መጽሓፍ ገዚእኻ ኣንብቦ፣ ደን ክርዳእካ ይኽእል። ብኸመይ ኢንቨስት ትገብር ድማ ብውሑስ መንገዲ ክትገብሮ ክትክእል ኣለካ። ስለዚ I am challenging everybody ነዚ ነገር ዘይተቐበለ። ጽባሕ ንግሆ ጥራይካ ክትተርፍ ኢኻ፣ I know። ምክንያቱ 20,000 ከሎ ንዓ ግዛእ ዝበልክዎም ሰባት ንዓይ ሰሚዖም ዝገዝኡ ሎሚ 1,000 እንድሕሪ ኢንቨስት ገይሮም ነይሮም ካብ 20,000 ናብ 100,000 ከባቢ መፂኣ ኣላ ቢትኮይን። ሕጂ 100,000 ኣላ። ድሕሪ ዝተወሰነ ግዜ 200,000 ክበፅሕ ከሎ ክዛረበኩም እየ። ገሊኹም ሽዑ እውን ያ ክወድቕ እዩ እኮ ከምዚ ክትብሉ፣ ገለ ሰብ ከምኡ ክብል እዩ። ምክንያቱ ንነፍሱ ዘይጥቀም ንካልእ ሰብ ንኸይጥቀም ዝደሊ ሰብ ኣሎ። ንባዕሉ ንኣብነት ገለገለ ሰባት፣ ሶሪ፣ ኣብዚ ሓደ ሓደ ስለ ዝርአ፣ ገለገለ ሰባት ሲ ኖ ኖ ቢትኮይን ግደፎ፣ ኣብ ከምዚ ኢንቨስት ግበር ገለ ዝገብሩ ነይሮም እንተዝኾኑ እኮ ፅቡቕ እዩ። ኖ ኖ እዚ እኮ ፅቡቕ ኣይኮነን፣ ኣብዚ ዘይትገብር ኣይገብሩን እዮም እኮ። ገንዘቦም ኣብ ባንኪ ኮፍ ኣቢሎሞ፣ 50,000 ድዩ ዋላ 20,000 ድዩ ዋላ 10,000 ኣብ ባንኪ ኮፍ ኣቢሎሞ፣ ቢትኮይን ሕማቕ እዩ፣ ስቶክ ማርኬት ስርቂ እዩ፣ ወርቂ ከምዚ ፌክ ክኸውን ይኽእል፣ ዲያመንድ እውን ፌክ ክኸውን ይኽእል፣ ሪል ስቴት ሕማቕ እዩ፣ ከጋግዩኻ ይኽእሉ። And then እንታይ ደኣ ኣለካ ስኻ? እንታይ ኢኻ ትገብር? ወይ እንታይ ኢኻ ትገብር ስኻ? ኣብ ምንታይ ኢኻ ኢንቨስት ትገብር? እንታይ ናትካ ቢዝነስ? ሪል ቢዝነስ ዲኻ ትገብር ወይስ ዲጂታል ቢዝነስ እዩ ዘለካ? ስለዚ ገለገለ ሰባት ወላ ሓንቲ ክገብሩ ዘይክእሉ ክነሶም ኣንጻር ካልኦት ዝገብሩ፣ ንባዕሎም ስለ ዘይገብሩ እንታይ እዮም ዝኸውን? ካልእ ሰብ ገይሩ ክዓቢ ምስ ረኣዩ ሕስድና ይስምዖም። I'm really sorry ነዞም ሰባት እዚኣቶም። ንጆርጆ ኢልካ ኣይኮንካን ቢትኮይን ትገዝኦ። ቢትኮይን ጆርጆ ይውንኖን እዩ ወይ ገለ ይውንኖን እዩ። ናይ ኩሉ ሰብ፣ ንኩሉ ሰብ ማዕረ ብመጠን ዝገዛእካዮ እያ ኦውነርሺፕ ዝህበካ። But I am giving you ዓበይቲ ሰባት፣ ንቁጠባ ዝጸልዉ ሰባት ዝብልዎ ዘለዉ ሰሚዕካ ሓሳብካ ቀይር እየ ዝብለካ ዘለኹ። A topic of discussion at the highest levels of government, corporations around the world beginning to adopt it as a Bitcoin standard. In April, for us, that's when we decided that we wanted to adopt Bitcoin, and now all we want to do is accumulate more Bitcoin over time for our shareholders. And so 2024 will go down as the year where it all began. The year where it all So እንታይ ይብል ኣሎ? ሎሚ ጉዳይ ናይ በዓል ቢትኮይን፣ ናይ ክሪፕቶ ብግለሰባት ዘይኮነስ ኣብ ዓበይቲ ኮርፖሬሽንስን ኣብ ቦርድታትን እዩ ዝዝረብ ዘሎ፣ ብሃገር ደረጃ እዩ ዝዝረብ ዘሎ። ስለዚ ተቐላጢፉ ነቲ ዕድል ተጠቒሙ ብንእሽተይ ገንዘብ ክብገስ ዝኸኣለ he's gonna have a good value። ብዙሓት ተምሃሮ ናተይ ኣብ ኣፍሪቃ ኣለኹም፣ ከመይ ክንገብር ንኽእል ድሕሪ ኢልኩምኒ፣ I'm really sorry፣ ኣብ ኣፍሪቃ እቲ ኢኮሲስተም ናይ ኢንቨስትመንት ፕላትፎርምስ ኣይማዕበለን ኣሎ። እተን ሃገራት እውን ኣይሕግዛን እየን ኣብ ከምዚ። ስለዚ ኣነ ኤግዛክትሊ በዚ ኺዱ ክብለኩም ኣይክእልን እየ። ብዙሓት ተምሃሮ ናተይ ብመንገዲ ዱባይ ገይሮም ድዮም፣ ብመንገዲ ኤውሮጳ ገይሮም ድዮም፣ ብመንገዲ ካናዳን ገለን ብቤተሰቦም ገይሮም ዝገበርዎ ሰባት ኣለዉ። ከምኦም ክትገብርዎ ትኽእሉ ትኾኑ። ቀጥታ ካብታ ዘለኹማ ከምዚ ክትገብሩ ትኽእሉ ኢኹም ኢለ ግን ክሕግዘኩም ኣይክእልን እየ። Unfortunately ደስ ምበለኒ ከምኡ ክገብር ግን I'm sorry፣ ክሳብ ሕጂ ግን ከምኡ ትዕድል የለን። You know, it's the intention of the government. ኢትዮጵያ ኣብ ከባቢና ምስ ንመጽእ ኢትዮጵያ ብዙሕ ዓይነት ዜና ትፈጥር ዘላ፣ ብዙሕ ሽግር ትፈጥር ዘላ ሃገር ኢና ንርኢ ዘለና። ሚኒስትር ጉዳያት ወፃኢ ኮይኑ ተሸይሙ ዘሎ ዶክተር ጢሞቴዎስ ግዲዮን ዝበሃል ሓደ ኢንተርቪው ገይሩ ነይሩ። ናይ ብሓቂ ዘገርም እዩ እቲ ዘረባ ናቱ። ስምዕዎ እስከ ብዛዕባ እቲ ዘሎ ውሽጣዊ ፀገም። ሽዑ ጆሃር ክዛረብ ከሎ ክንሰምዖ ኢና። It is not just to fight with militants, to vanquish them and get rid of our compatriots, our brothers and sisters. There is a preparedness, a willingness, an openness for them to, and an institutionalized mechanism for them to be reintegrated into civilian life. There are programs for their rehabilitation. So እንታይ እዩ ዝብል ዘሎ እዚ ሕጂ? ሚኒስትር ፍትሒ እንዲ ከዓ ነይሩ ቀደም፣ ሕጂ ሰበይቱ ሚኒስትር ፍትሒ ኮይና ኣላ፣ ንሱ ሚኒስትር ጉዳያት ወፃኢ ኮይኑ ኣሎ። ስለዚ ኣብ ሓንቲ ቤተክርስትያን ናይ ኢትዮጵያ ፓስተር ናይ ሓንቲ ቸርች ናይ ኣቢ ዝኸደላ ኣብኣ ዝኸዱ ኣባላት እዮም ነቲ መንግስቲ ተቆፃፂሮሞ ዘለዉ እዩ ዝበሃል። ብሓፈሻ ጆሃር ክዛረብ ከሎ ክንሰምዖ ኢና ብዛዕባ እዚ። እንታይ እዩ ዝብል ዘሎ እዚ ሕጂ? ነቶም ኣብ ዝተፈላለየ ቦታታት ኮይኖም ዝቃለሱ ዘለዉ ኣብ ፋኖ ድዩ ገለ መለሲ፣ ዕላማ ናይ መንግስቲ ብልፅግና ንዓታቶም ምስዓር ኣይኮነን እቲ ዕላማ። እንታይ ደኣ ንዓታቶም ሓቂፍካ ኣምፂኻ ኣምሂርካ ኣብቲ ሕብረተሰብ ከም ዝምዕብሉ ንምግባር እዚ እቲ ዕላማ። እምበኣር እቲ ድሮናትካ በዓል ኣምሓራ ሰራዊትካ ብኣውቶቡሳት ሰሰቒልካ ትእትዎ ዝነበርካ እሞ ኸዓ መዓልታዊ ዝድሰቑ ዘለዉ ሰራዊትካ ሓልዮት ክትምህር ኢኻ ትሰዶም ነርካ። እዚኦም ሰባት እዚኣቶም ናይ ብሓቂ እዮም ናይ ምሕሳብ ክእለት ዘለዎም። ድምብርፅካ ይብሎም እዮም ክሕስዉ ከለዉ። ኣብ ፋኖ ጥራይ ንኣምሓራ ክንደይ ግዜ ሰራዊት እትዩ ኣቢ ኣብ ሰሙን ክውድኦ ኢሉ ቅድሚ ዓመት፣ ቅድሚ ዓመትን ገለን እዩ። ኣብ ውሽጢ ሰለስተ ሰሙን ኮይና እዚ ጉዳይ እዚ ዝተወደአ ሞት እዩ። ንሕና ገለገለ ኢሉ ድሕሪኡ ከም ብሓድሽ ቅድሚ ክልተ ወርሒ ድዩ ዋላ ሰለስተ ወርሒ ድማ ፈኸራ ገይሩ፣ "ሓን ዘተ ሰላም ኣቢኹም ዶ ከነርእየኩም ኢና" በሉ። ሕጂ ኢሉ ከዓ መዓት ሰራዊት ሰዲዱ። ኣብዚኣ ቅድሚ ዝተወሰነ ግዜ ከማን ሓደ ዓቢ ወተሃደራዊ ሓላፊ ተቐቲሉ ኣሎ ናይ ኣቢ፣ ሰራዊቱ ድማ ፋሕፋሕ ኢሉ ገለ ዝብል ሪፖርት ሪአ ነይረ። ኣብዚ ምምፅኡ ትርጉም ስለ ዘይብሉ እምበር። ስለዚ ብወተሃደራዊ ዓይኒ ፈቲኑ ምዃን ምስ ኣበየ ምስ ሞተቶ ጉዳይ እኳ እንታይ ዝብል ዘሎ። ነዛ ኣነ ዝብላ ዘለኹ ካባይ ንላዕሊ ብእንግሊሽ ዝተዛረባ ሰብ ስምዑ። ኤኒወይ ብቅዓት ናይቶም መራሕቲ ኩሉ ግዜ ምስ ኣገረመኒ እንድዩ፣ ግን እዚ ሰብ እዚ ክሪኦ ከለኹ ኣነ ናይ 110 ሚልዮን፣ 120 ሚልዮን ህዝቢ ዘለና ዝብል ዘሎ፣ እዚ ጥራይ ብቅዓት ዘለዎ ዲፕሎማሲ ናቶም ተኮይኑ፣ እዚ እንድሕር ኮይኑ ነታ ቦታ ዝወስዳ፣ I really doubt it። ማለት ሃገርሲ፣ I don't know፣ እቲ ኳሊቲ ናይ ኤጁኬሽን ድዩ ፀገም ዘለዎም ወይ ስለ ዘይእመኑ እዩ። ማለት እዚ ሰብ እዚ ፍሉይ ነገር ትርእየሉ ነገር የብልካን። ኣይ ዋላ እቲ ቋንቋ ምልከት ናቱ እውን እንተሪኢኻዮ ብኣምሓርኛ እዮም ዝመሃሩ እዮም ዝበሃሉ፣ ግን ዲፕሎማት ክኸውን ተኮይኑ እዚ እንግሊሽ ክዛረብ ክኽእል ኣሎ፣ ዓረብ ክዛረብ ክኽእል ኣሎ። ዲፕሎማሲ ማለት እኮ ብካልእ ቋንቋ ምዝራብ ማለት እዩ። ሕጂ ክትሪኦ ከለኻ ንእሽተይ እዩ፣ ንእሽተይ ብምዃኑ ፅቡቕ እዩ፣ ግን ካልኦት ብቅዓት ዘለዎም ስለ ዘየለዉ ድዩ? ኖ፣ እምነት ስለ ዘይብሉ ኣቢ ኣብ ልዕሊ እትዮም ካልኦት። ኢትዮጵያስ ካልኦት ካብዚ ንላዕሊ ዝፈልጡ ዝኽእሉ የለውን ማለት ኣይኮኑን፣ ኣለዎም እዮም። ግን ኣቢ ክኣምኖም ኣይክእልን እዩ፣ ንባዕሉ ብቅዓት ስለ ዘይብሉ። እንታይ ዝበሃል ዘረባ ኣሎ፣ ምናልባት ትፈልጥዋ ትፈልጥዋ ኢኹም፣ እቶም ዘይትፈልጥዋ ግን ኣብ ህይወት እንታይ ዝበሃል ኣሎ፣ A students ኩሉ ግዜ ንፉዓት ቀዳሞት ዝወፁ ተምሃሮ ሰራሕተኛታት ጌርካ እንተወሲድካዮም እንታይ ይብሉ? ንመን እዮም ዝቆፅሩ? ከምኣቶም A student እዮም ዝቆፅሩ ኢሎሞ። ስለምንታይ? ንፉዕ ሰብ ክሳዕ ክንደይ ከም ዘድምዕ ስለ ዝፈልጡ፣ ነብሶም ስለ ዝፈልጥዋ፣ ከምኦም ዓይነት ንፉዓት A students እዮም ክቆፅሩ ዝፍትኑ። ካብኦም ዝሓምቁ B students እንድሕር ቆፂርካ ኣብቲ ትካልካ እንታይ ይብሉ? B students A student እንተምፅኡ ንባዕለይ ክስጎግ እየ ኢሉ ስለ ዝፈርህ፣ እቲ ወሃቢ ስራሕ ንዓይ ክሰጎኒ ስለ ዝብል እንታይ ይገብር? C students እዩ ዝቆፅር። ካብኡ ዝሓምቁ ሰባት እዩ ዝቆፅር። መንታ ንሱ ክኢላ ክኸውን። ኣቢ እንታይ C ድዩ ዋላ D student ድሕሪ ኢልናዮ ትሕቲኡ ዘለዉ ክቆፅር ዝኽእል። ስለዚ A student ስለ ዘይኮነ ትሕቲኡ ዝቆፅር እንታይ ይፈጥር? እቲ ካምፓኒ እቲ ሃገር እቲ ድማ እናተደቑሰ ይኸይድ። ስለዚ A student ንፉዕ ሰብ ኩሉ ግዜ ንምንታይ ዘዕውተካ? That's why ኣብ ትምህርቲ ኣብ ኣካዳሚክ ኤክሰለንስ ሰባት ተገዲሶም ሰባት ክመርፁ ዝኽእሉ። A student ማለት ግን ኣብ ናይ ማትስን ናይ ጂኦግራፊን 100 ዘምፅእ ዝነበረ ማለት ጥራይ ኣይኮነን። ኣብቲ ናቱ ካቴጎሪ ኣብቲ ናቱ ዓውዲ ዋላ ኣብ ቤት ትምህርቲ ዘይወፈረ ክኸውን ይኽእል እዩ። ኣብቲ ዓውዲ ናቱ ግን ብሉፅ ሰብ ማለት እዩ። እቲ ብሉፅ ሰብ ኩሉ ግዜ ብሉፃት ሰባት እዩ ዝደሊ። ቤተሰብ ወይ ገለ ዘይኮነ ብሉፃት ሰባት። ብሉፃት ሰባት ድማ ነታ ካምፓኒ የዕብይዋ፣ ነታ ትካል የዕብይዋ፣ ነታ ሃገር የዕብይዋ። ኣብዚ ንሪኦ ዘለና ግን ብግምጣሉ እዩ ዘተንብህ እቲ ኩነታት። ንመለስ ኣብዚ ሕጂ። Yesterday with the BBC, calling on a comprehensive peace agreement. Now, we're coming from discussing the Tigray issue, and I'm losing meaning in that. What is comprehensive peace agreement in the Ethiopian context today, where you see the state feeling much and much emboldened for consolidating power at the center, and a government that doesn't really care about the loss of control in the periphery, just 30 kilometers maybe outside of the capital. And you see in እታ ሕቶ ብጣዕሚ እያ ፅብቕቲ። እቲ ዘገርም ከ ናይ መንግስቲ ወይ ኣብቲ ኢትዮጵያ ኣንፃር ኤርትራ ፕሮፓጋንዳ ዝገብር እዩ ነዛ ቪድዮ ኣውሪድዋ ነይሩ። ኣዲስ ስታንዳርድ ዝበሃል ማለት እዩ። ናይ ኣቢ መልሓስ ዝነበረ እዩ። I don't know፣ ዋላ በቶም ቀረብቲ ዝጥለም ዘሎ መስለኒ። እንታይ እያ ትብል ዘላ? እዚ ናይ ፕሪቶርያ ውዕል እንታይ እዮም ዝብልዎ? ኮሃ እዮም ዝብልዎ። ኮምፕሪሄንሲቭ ማለት ንኩሉ ዘጠቓለለ ናይ ሰላም ዘተ እዮም ዝብልዎ። እንታይ እዩ እቲ ኮምፕሪሄንሲቭ? ኣይናይ እዩ ንኩሉ ዘጠቓለለ? ብጀካ ናይ ትግራይ ጉዳይ፣ ነቲ ናይ ትግራይ ጉዳይ እውን ክፈትሕ ዘይከኣለ፣ ኣምሓራ ዘይኣትዎ ኣብ ጣውላ፣ ኣብ ጣውላ የለን፣ ኦሮሞ ኣብቲ ጣውላ የለን፣ ዓፋር ኣብኡ የለን፣ ሶማል ኣብኡ የለን። ዝኾነ ይኹን ናይ ኢትዮጵያ ካልእ ሓይሊ ኣብቲ ጉዳይ እንታይ ኣተወን። የግዳስ ኣሜሪካ እንታይ ትብሎ? ኮምፕሪሄንሲቭ፣ ንኩሉ ዘጠቓለለ ዘተ ሰላም እዮም ዝብልዎ። ስለዚ እዚ ስለ ዝኾነ እቲ ሓሶት ስለ ዝኾነ ዘረባ ኣቢ እንታይ ዝገብር ዘሎ እዮም ዝብልዎ ዘለዉ። ገይርዎ ይገብር ኣሎ ዘይኮነስ ገይርዎ ዘሎ ኣቢ ብምሉእ እቲ ስልጣን ጽንሑ ክትሰምዕዋ ኢኹም እንታይ ዓይነት ስልጣን ሒዙ ከም ዘሎ። እታ ሃገር ትወድቕ ኣላ፣ ኣቢ ግን ናበይ ገጹ ይኸይድ ኣሎ ክትሰምዕዋ ኢኹም። Insurgent groups asserting themselves in more and more. What does comprehensive peace agreement look like? Because both seem to have found By appreciating how almost everything has changed in the country. The state has changed, the nature of the way state power is conducted has changed, the way insurgency is conducted is changed from what we knew. The state ጆሃር ብጣዕሚ ጽቡቕ ዝኾነ ዘረባ እዩ ተዛሪቡ ዘሎ ኣብዚ። ኣነ ኣቢ ኣሕመድ ርግጸኛ እየ ተረቢጹ ከም ዘሎ በዚ ዘረባ እዚ። ከም ዝርበጽ ርግጸኛ እየ። ምኽንያቱ ኣብቲ ኮር ናቱ፣ ኣብቲ ቀንዲ ነቲ ስልጣኑ ጠጠው ንኸብሉ ኢሉ ዝሓሰቦም ኦሮሞ ማለት እዩ፣ ኣብኣቶም እዩ መጥቃዕቲ ዝወርዶ ዘሎ። ስለዚ ንኣቢ ከስንብድ ዝኽእል ኩነታት ኢና ንርኢ ዘለና። እንታይ ዝብል ዘሎ? ኢትዮጵያ ኣብ ዝሓለፈ ብውሑዱ ክልተ ሰለስተ ዓመት፣ 2 ዓመት ክብል ከሎ ጀዋር ቅድሚኡ ይድግፎ ስለ ዝነበረ እዩ። ኣቢ ካብ መጀመሪኡ ጥዑይ ስለ ዝነበረ ኣይኮነን። ቅድሚኡ ግን ኣቢ ጆሃር ገለ ገለ ክድግፎ ጀሚሩ ስለ ዝነበረ ንኣቢ ምናልባት ንዑ ኣይቆጽሮን እዩ። ኣብዘን ዝሓለፋ ክልተ ሰለስተ ዓመት ግን ኣቢ ኣሕመድ ክንዲ ምንታይ ነቲ ሃገር ሓደጋ ኣውዲቑላ ከም ዘሎ እዩ ዝዛረብ። ሓደጋ እዚ ኖርማል ኣይኮነን ዝብሎ ዘሎ እሱ። ክሳዕ ክንደይ እታ ሃገር ዝወደቐ ምዃኑ ካብ ቃላቶም ስምዕዎ። ኤርትራዊ ወይ ሶማላዊ ወይ ሱዳናዊ ወይ ኬንያዊ ወይ ካልእ ጻዕዳ ኢሉ ዘይኮነሲ ኢትዮጵያዊ እዩ ጆሃር መሓመድ። ኢትዮጵያዊ ብኢትዮጵያዊ ድማ ኦሮሞ እዩ። ናይቶም ንኣቢ ኣሕመድ ጠጠው ከብልዎ ዝኽእሉ ዝበሃል ዘሎ ካብቶም ኢሊት እዩ። ስለዚ ኣብቲ ኮር ኣብቲ ዓንዲ ሕቖ ናቱ እዩ ዝሃርሞ ዘሎ። ስምዕዋ ሕጂ። Abiy has more absolute power than the Haile Selassie who was appointed by God, who was by law, it's, you know, a monarch with unquestionable power, right? But Haile Selassie did not have that kind of monopoly over the state. That's one part. But this state has shrunk into itself. I don't know if it was Charles Tilly or some one of the scholars say about እዛ ዘረባ እዚኣ ኣነ ኣብ ካልኣይ ሰማዕክዋ። ናይ ብሓቂ ናይ ብሓቂ ኣርቲኩሌት ምዃኑ እዚ ሰብ እዚ ካብዚ ኢኻ ትፈልጥ። ኣርቲኩሌሽን ናቱ ወይ እውን ክእለት ናይ ሓሳባት ምግላጹ ብጣዕሚ ንፉዕ ሰብ እዩ እዚ። እንታይ ዝብል ዘሎ? ኣቢ ኣሕመድ ካብ ናይ ሃይለ ስላሴ፣ ንጉስ ሃይለ ስላሴ ዝነበረ ዝዓቢ ስልጣን ሒዙ ኣሎ ኢልዎ። ስልጣን ነቲ መንግስቲ ብምሉኡ ኣብ ኢዱ ይእትይዎ ዘሎ ኢሉ። ንሱ እዩ ድሌቱ ዝገብር ዘሎ ኢሉ። እቲ ሕቶ ግን ኢሉ ሃይለ ስላሴ እቲ ስልጣን ሒዙ ከሎ ንምልእቲ ኢትዮጵያ ጥራይ ዘይኮነስ ንኤርትራ ሓዊሱ እዩ ዝመልኽ ነይሩ ኢልዎ። እዚ ሰብ እዚ ግን ካብ ኣዲስ ኣበባ 30 ኪሎ ሜትር ክወፅእ ኣይክእልን እቲ ምልኪ ናቱ ኢሉ። ኣብ ኣዲስ ኣበባ ንዘሎ ብምሉኡ ተቆፃፂርዎ ኣሎ ይብል ኣሎ። ንጀነራላቶም፣ ናይ ሓይሊ፣ ናይ መንግስቲ ይኹን፣ ናይ ክሊ ኣየር ይኹን፣ ናይ ቁጠባ ይኹን፣ ንኩሉ ኣብ ኢዱ ይእትይዎ ኣሎ ኢሉ። ባዕሉ እዩ ዘመሓድራ ዘሎ እታ ሃገር ኢሉ። እታ ዘመሓድራ ዘሎ ሃገር ግን ንእሽተይ ዞባ ናይ ኢትዮጵያ እዩ ዘመሓድር ዘሎ ኢሉ። እንታይ ማለት እዩ? ነታ ንእሽተይ ብምሉእ ተቆፃፂርዎ ኣሎ። ሃገር ምልእቲ ግን ካብኡ ፋሕ ኢላ ወፂኣ ኣላ። እታ ተገርም ክፋል እዛ ዘረባ እዚኣ ፅቡቅ ጌርኩም ዋላ ደጋጊምኩም ተሰማዕኩማ ፀገም የብለን። ሕጂ ዝብላ ስምዕዎ። About state power. State power is measured by its ability to broadcast influence. How much of the territory it controls. Control means how much of the population and territory it is able to tax, how much of that territory it controls through means of violence, how much of it is under its control. That is the capacity of the state. That is state power. Now that has shrunk. You know, recently I've started calling the Amhara regime president, the Oromia regime president, Adanech and Abiy co-mayors of Addis Ababa. They all live there, and they all just decorate the city. Outside the city, their control is very limited. You know, from one district to another district, they don't drive, they have to fly because so that the control of the state has so shrunk. The state capacity, the broadcasting ability of the state has shrunk, but the control of, you know, that power has become, you know, exponentially big. It is into one man. ሕጂ እንታይ ዝብል ዘሎ? ብሓፈሻ እንታይ ኢና ንርኢ ዘለና ይብል ኣሎ። ኣቢ ኣሕመድ ቁፅፅር ናቱ፣ ናይቲ መንግስቲ ቁፅፅር ናቱ ዝለዓለ ሓያል እዩ። ግን ስቴት ኮንትሮል ናቱ ግን ነቲ መንግስቲ ተቆፃፂርዎ ኣሎ። ነቲ ሃገር ንምቁፅፃር ክንብል ከለና ግን መንግስቲ ሓደ ሓያል መንግስቲ ወይ እውን ነቲ ሃገር እቆፃፀሮ እዩ ክትብል ድሕሪ ኮይንካ ክሳብ እቲ ጫፋት ደሓን ብኤርትራ እንዳ ንረኣዮ። ኣብ ኤርትራ ኣብ ቃሮራ ዘሎ ህዝቢ ካብ መንግስቲ ናይ ሻዕብያ ወፃኢ ኣካይዳ የብሉን፣ ወይ እውን ንመንግስቲ ናይ ሻዕብያ ግብሪ ኣይንኸፍልን ወይ እውን ገለ ኣይብልን እዩ። ኤግዛክትሊ ኣብ ኦም ሓጀር ዘሎ፣ ኣብ ዓሊ ግድር ዘሎ፣ ኣብ ተለተ ዓሸር ዘሎ፣ ኣብ ዓሰብ ዘሎ፣ ኣብ ቃሮራ ዘሎ፣ I don't know፣ ኣብ ባፅዕ ዘሎ፣ ኣብ ኩሉ እቲ ጫፋት ዓዲ ኳላ ዘሎ ኩሉ መንግስቲ every inch, every centimeter ናይቲ ሃገር እዩ ዝቆፃፀር። Every centimeter ኣብ ትሕቲ ቁፅፅር ናይ መንግስቲ እዩ። ኣብ ኢትዮጵያ እንታይ ይብል ኣሎ? እቶም ኣመሓደርቲ ዝበሃሉ ዘለዉ ናይ ኢትዮጵያ፣ ንኣብነት ኣብ ኣምሓራ ዘሎ፣ ኣብ ባህርዳር ዘሎ፣ ክንደይ ካብቲ ህዝቢ ታክስ ዝኸፍሎ ዘሎ ወይ ንሱ ዝቆፃፀሮ ኢሉ። ኣብ ኦሮሚያ ዘሎ ክንደይ ክፋል ናይቲ ኦሮማ ይቆፃፀር? ኣብ ሶማሊ ዘሎ ክንደይ ክፋል ናይቲ ሃገር እዩ ዝቆፃፀር? ክንደይ ክፋል ናይቲ ሃገር እዩ ኣብ ትሕቲ ቁፅፅሩ እንካን እዚ ግበር እዚ ኣይትግበር ክብል ዝኽእል እቲ መንግስቲ ኢሉ? ብፍፁም ኣዝዩ ውሑድ ክፋል ናይቲ ሃገር እዩ ዝቆፃፀር። ነቲ ተቆፃፂርዎ ዘሎ ከተማ ግን፣ ነቲ ኣዲስ ኣበባን ከባቢኡ ግን ኩሉ ክፋል ናይቲ ቁጠባ ኣብ ኢዱ ይትይዎ ኣሎ ኢሉ ኣቢ። ስለዚ ነታ ሃገር ኣብ ንእሽተይ ቁሸት ቀይርዋ፣ ነታ ቁሸት ግን ቤላ ገይሩ ተቆፃፂርዋ ኣሎ እዩ ዝብሎ ዘሎ። እዚ ከዓ እንታይ ማለት እዩ? እታ ሃገር ብዝቐልጠፈ ኮላፕስ ክትገብር ከም ትኽእል፣ እቶም ንሱ ዘይቆፃፀሮም ዘሎ ሃገራት ወታደራዊ፣ ብዛዕባ እቲ ናይ ፋኖ ይኹን ኣብ ኦሮሚያ ዝግበር ዘሎ ወታደራዊ ቃልሲ ክዛረብ ከሎ እዚኣ ስምዕዋ፣ እዚኣ very important ክፋል። Have a very weak state, a state whose capabilities, whose muscles are so weak, but hard-headed. Insurgencies. Back in the day, insurgencies, you know, the EPLF, TPLF, OLF, they started from a small nucleus, 5, 10, 15 people, usually at university campus, get radicalized. They go create a nucleus, then expand, expand. So it's one vanguard that emerges. What we have, not only in Ethiopia, but in Syria, Libya, elsewhere, is a popular protest, a popular uprising descends into insurgency, where self-creating, you know, groups, just young men go to the bush, take weapons. They don't fragment. They start. They don't fragment. They start from there. They actually, fragmentation means they were one, they split. No, these insurgents, they are autonomous, self-financed, self-reliant. What they have with the name of, whether with the other insurgents is they share common name, they share some common narrative. Besides that, the center does not really provide them much of the resources. They mobilize for themselves. So እንታይ ዝብል ዘሎ? እዚ ኣብ ኢትዮጵያ ንሪኦ ዘለና ተርእዮ ኣዝዩ ፍልይ ዝበለ እዩ ኢሉ። ንኣብነት ንፋኖ ከም ኣብነት ወሲዱ ክዛረብ ከሎ እንታይ ይብል ኣሎ? ፋኖ ሓደ መራሒ የብሎምን፣ ሓደ ዕላማ እውን የብሎምን ኢሉ። ሽግር ኣለዎ ኩሉ እቲ ህዝቢ፣ መንግስቲ ሓዲግዎም የጋፍዖም ኣሎ፣ የጥፍኦም ከም ዘሎ ተረዲዎም ኣሎ። ነፍሲ ወከፍ ዓዲ ድማ ባዕሉ ቃልሲ ይጅምር ኣሎ ኢሉ። መንግስቲ ስለ ዘየለ ናቱ ቃልሲ ክጅምር ይግደድ ኣሎ ኢሉ። ኩላቶም ሓደ ፀላኢ ከም ዘለዎም ይፈልጡ ኢሉ። ግን ሓደ ኣካል ኣይኮነን ዝዝውርዎም ዘሎ። ሓደ ዓይነት ፖለቲካ ወይ እውን መራሒ ኣብ ላዕሊ ኮይኑ ነዚ ግበር፣ በዚ ኪድ፣ እንካ እዚ ገንዘብ ክበካ ዝብሎም የለን ኢሉ። ባዕሎም ካብ ገዝኦም ተበጊሶም። እዚ ኸ እንታይ ዘርእየካ? እቲ ስቴት፣ እቲ ሃገር እናወደቐ ከይድ ከሎ ሓደ ናቱ ረብሓን ናቱ ፀጥታን ባዕሉ ከውሕስ ይፍትን። እዚ ኸ እንታይ ዝፈጥር? እቲ ስቴት ኮላፕስ ዝበሃል ውድቀት ናይቲ ሃገር፣ ጥፍኣት ናይቲ ሃገር በዚ ዝመፅእ እናበለ ኣርጊ ዝገብር ዘሎ። እዚ ኩሉ ኣብ ኦሮሞ ንሪኦ ዘለና ዕጡቕ ጉጅለ በዚ ኣሎ፣ በዚ ኣሎ፣ ኣብ ሶማልያ ዕጡቕ ጉጅለ ኣሎ፣ ኣብ ቤንሻንጉል ከም ዘሎ ክበሃል ከሎ መንግስቲ ስለ ዘየለ፣ መንግስቲ ፅልዋ ስለ ዘይብሉ እንታይ ይገብሩ ኣለዉ ኢሉ? ባዕላቶም እቶም ህዝባዊ ዘለዉ እቶም መንእሰያት ተኣኪቦም ብረት ሒዞም ነቲ ከባቢኦም ከውሕሱ፣ ፀላኢ ኣለና ዝበልዎ ክከላኸሉ ይፍትኑ ኣለዉ። እዚ ድማ እዩ ነቲ ሃገር እቲ ዝለዓለ ሓደጋ ክኾና ዝኽእላ። ምኽንያቱ እቲ ኣብ ማእከል ዘሎ መንግስቲ ስርሑ ስለ ዝገደፈ፣ ካብ ስርሑ ስለ ዝወረደ፣ እቲ ኩነታት ናበይ ገፁ ይኸይድ ከም ዘሎ ቤላ ገይሩ እዩ ዘብርሃ ዘሎ። It's impressive። እዚ ኩነታት እዚ ናበይ ገፁ ይኸይድ ኣሎ? ጆሃር መሓመድ ድማ ፅቡቅ ገይሩ ዘንበበ ይመስል። እቲ ደገፍ ናይቲ ህዝቢ ኣብ ልዕሊኡ እንታይ ክኸውን እዩ? ቀስ ኢልና ክንሪኦ ኢና። ኣወል ስዒድ እውን ተቐቢሉ ነታ ናቱ ፅቡቅ ገይሩ ብትግርኛ ገይሩ ነቲ ዝርድኦ ድማ ኣረዲእዎ ነይሩ። ቁልጡፍ ተራ ክህልወኒ እዩ። ኣነ ሎሚ ምጽሓፍን ምዝራብን ዝጀመርኩሉ ቀንዲ ምኽንያት እዞም ቆልዑ ንበዓል ቆልዓ በሻሻ ማለት እዩ። እዞም ቆልዑ ኣብ መዓሙቕ ሓደጋ እዮም ኣትዮም ዘለዉ። ኣብ ህልም ዝበለ ትዕቢትን ድንቁርናን ማለት እየ። ጽጋብ ኣእዛኖምን ኣእምሮኦምን ደፊንዎም ኣሎ። እዚ ድማ ንዕኦምን ንሃገርን ከቢድ ሓደጋ እዩ። ስለዚ ኣነ ዝደልዮ ምዝርራብ እዩ። ምዝርራብ የድልየና ኣሎ። እንታይ ይገብር ኣሎ መስለካ? ሕጂ እውን ንወዲ በሻሻ እዩ። ንዓናን ንትግራይን ክሃርም እንከሎ ንኣምሓራ ናይ ፖለቲካ መዓስከር ተጠቒሙሎም። ሕጂ ድማ ምስ ኣምሓራ ክዋጋእ እንከሎ ንኦሮሞ ጉልባብ ይገብሮ ኣሎ። ብስም ኦሮሞ ንኣምሓራ ምህራም ማለት እዩ። እዚ ንኢትዮጵያ ኣብ ከቢድ ሓደጋ ሸሚምዋ ኣሎ። ንሕና ምስ ኣምሓራ፣ ምስ ተጋሩ፣ ምስ ሶማሊ ዘለና ናይ ፖለቲካ ፍልልይ ብዝርርብ ብክትዕን ንምፍታሕ ንዓናን ንዕኦምን ኮታ ንኹልና ትኸውን ኢትዮጵያ ምምስራትን እዩ ዕላማና። ቢቢሲ፣ ስለዚ ኣብ ዝቕጽል ምርጫ ክትሳተፍ ኢኻ ማለት ድዩ? ጀዋር፣ ሓደ ኣበሃህላ ኣሎ። ርእሲ እንተለካ ኢኻ መጠምጠምያ ትገብር። ርእሲ እንተዘይብልካ ኣብ ምንታይ ከ ቆቢዕ ትገብር? ምርጫ ክካየድ ሶ ጆሃር መሓመድ ናይ ፖለቲካዊ ኣምቢሽን ወይ እውን ቅልጡፍ ናይ ስልጣን ሕልሚ ከም ዘይብሉ እዩ ዝሸይጥ ዘሎ። እንታይ ደኣ ሃገር ትጠፍእ ስለ ዘላ ሃገር ነድሕን፣ እዚ ኸኣ ታክቲክ እዩ። ስልጣን ይደሊ ኣለኹ ከይበልካ ከመይ ጌርካ ስልጣን ትረክብ? ነቲ ጸገም ኣጉሊሕካ ብምዝራብ ህዝቢ ኣብ ጎንኻ ከም ዝስለፍ ትገብር። እቲ ሕቶ ድማ መን ከውጽኣና ይኽእል ኣብዚ ንዝብል ሕቶ ሽዑ እቲ መልሲ ካብቲ ዘሎ ምርጫታት ናይ መራሕቲ ካብኡ እዩ ክመጽእ ዝኽእል። ሓደ ካልእ ናይ ኣቢ ሚድያ እንታይ ይገብር ኣሎ ስምዑ። ኣብ ምንታይ ዓይነት ህውተታት እዩ ከም ዘሎ። ያለውን ነገር ድጋሚ እንዲያዩ አድርጎ አስመራ ያደረጉት ጉዞ ግን ብዙ አቋሞቻቸውን እንዲለውጡ በተለይ ከሰላም ማስከበር ተልእኮ ጋር ያለውን ነገር ድጋሚ እንዲያዩ አድርጓል። ኢትዮጵያ መግባት የለባትም የሚለውንም ነገር ከአስመራ ምክር ሀሳብ መጣላቸው የሚሉ ሀሳቦች ተደጋግመው እየተነሱ ነው። የአንካራው ስምምነት ብዙዎችን ያስደሰተ ብዙ ድጋፍ እንዲገኝ ያደረገ እንደሆነ ይታወቃል። ሶ ነኺሱ ኣብቲ ናይ ሓሶት ፕሮፓጋንዳ ናቱ ጠቕላላ ኣቢ ሚድያ ናቱ በቲ ፋና ድዩ ዋላ ካልእ ሚድያታት ናቱ ኮምፕሊትሊ ኣብቲ ናይ ሓሶት ዘመቻ ወፊሩ ከም ዘሎ። እንታይ ሕጂ ፕሬዚደንት ናይ ሶማልያ ካብ ኣንካራ መፅዩ ተቐላጢፉ ነስመራ ከይዱ ምስ ኤርትራ ስለ ተራኸበ ውድቀት ናቶም እዮም ዝርእዩ ዘለዉ። ምክንያቱ ምስ ኣቢ ንሓፂር ሰዓታት ኣብ ኣንካራ ምስ ተራኸበ ኣብቲ ርክብ ድማ ኣቢ መርገፂ ናቱ ንክቕየር ተገዲዱ ከብቅዕ ሻዕብያ እዩ ከሲሩ፣ ግብፂ እያ ከሲራ እዮም ዝብሉ ዘለዉ። ናይ ብሓቂ እዮም ዘሕፍሩኻ። ማለት እቲ ህዝቦም ክሳዕ ክንዱ ደንቆሮ ስለ ዝኾነ ድዮም ከምዚ ገይሮም ክቕሽሽዎ ዝሓስቡ ዘለዉ ወይስ ጠቕላላ ነቲ ኩነታት ዘይዕዘብ ሰብ ስለ ዘሎ እዚ ሓበሬታ እዚ ኣነ ከም ትመስለኒ ክሳዕ ክንዱ ደናቑር እዩ ይሓልፎም ኣይብልን እየ፣ ግን ነቲ ኩነታት ዘይከታተል ህዝቢ ክህልዎም ስለ ዝኽእል ንሳቶም ናቶም ናራቲቭ ክብዎ ስለ ዘለዎም እዮም። ግን ነዚ ሰሚዑ ድማ ሰብ ካልእ ጌጋ መደምደምታ ኣብ ካልእ መረዳእታ ክበፅሕ ስለ ዘይብሉ ትኽክለኛ መረዳእታ ንክህልወና ኢና እቲ ሓበሬታ ንህብ ዘለና ኣብዚ። ካልእ ክሳዕ ክንደይ ተስፋ ከም ዝቆረፁ ኣብ ሓይሎም ኢትዮጵያ ሓያል ሃገር እያ ከምዚ ኢና ዝብሉ ዝነበሩ ስምዕዎም ሕጂ። አስማሚም ነገር አደራዳሪ መሆኑ ሲመጣ ሁለት ነገር ያተርፍልናል ብለን ነው የምናምነው። የግብፅ በቀጠናው ላይ ያላት ተጽዕኖ እየቀነሰ ይሄዳል። አንድ፣ ሁለት ደግሞ የሶማሊያና ከሶማሊያ ዙሪያ አጠቃላይ ቀጠናው ላይ ያሉ ሀገሮች በሙሉ ለአውሮፓ እንዲሰማላቸው ወይ ደግሞ እንዲነገርላቸው የሚፈልጉት ነገር ቢኖር ግብፅ ሳይሆን ቱርክ ነች ይዛላቸው መሄድ የምትችለው የሚል ጠንካራ ስታንድ እንዳለ ይታወቃል። ስለዚህ ሐሰን ሼህ ማህሙድም የጅቡቲውም ፕሬዚዳንት ሁሉም አውሮፓ ላይ ያላቸውን ሴ ወይ ደግሞ መሰማት በግብፅ በኩል አይደለም ሊሰማ የሚችለው። ኣብ ምንታይ በፂሖም ኣለዉ እዚኦም? ናይ ብሓቂ it's a joke. They're a joke already. ጆክ እንዲዮም ግን እንታይ ይብል ኣሎ እዚ ሕጂ? ካብ ግብፂ ትመፅእ ሲ ቱርኩ ኣብዚ ከባቢና ሓያል እንተኾነ ትሕሸና። በቃ ቱርኩ መፂኣ ንሶማልያ እንተተቆፃፀረቶ ሕጂ ኣቢ ኣሕመድ ሲ ተሓቢኡ ነቲ ናይ ቱርኩ ከምቲ ናይ ኢማራት ከይዱ ንእግሩ ስዒሙ በጃኻ ሓግዘኒ ዝበሎ፣ ሕጂ ድማ ነቲ ናይ ቱርኪ በጃኻ ኣይትግደፈኒ፣ ግብፂ ኣብቲ ከባቢ እንተመፂኣ ስልጣነይ ከተጥፍኣለይ እያ። ስለዚ ካብ ግብፂ መፂኣ ኣብ ሶማልያ ስልጣና ነቲ ከባቢ ትቆፃፀሮ፣ ቱርኩ መፂኣ እንተተቆፃፀረቶ ይሕሸና። ምክንያቱ ቱርኪ ናይ ባሕሪ ወይ እውን ናይቲ ሩባ ሽግር ስለ ዘይብሎም፣ ናይ ፖለቲካ ፀገም እውን ስለ ዘይብልና፣ ቱርኩ እንተመፀት ይሕሸና እናበለ እዩ። ካብቶም መጋበርያ ንምዃንና ሲ ናይ ቱርኪ ይሕሸና። ምክንያቱ ቱርኪ ምስ ኤውሮጳ ርክብ ስለ ዘለዎ፣ ምስ ኤውሮጳ ኣብ ንልምነሉ እውን ክሕግዙና ይኽእሉ። ኣብ ዝተወደአ ዘረባ እዩ ዝዛረቡ ዘለዉ። ተወዲኡ እኮ እዩ። ግብፂ ዓቃብ ሰላም ኮይና ክትኣቱ ምዃና ምስ ሶማልያ ተረዳዲኣ እያ። ሶማልያ ድማ ኣብቲ ናይ UN ሴኩሪቲ ካውንስል ኢትዮጵያ ኣድላይነት የብልኩምን፣ ዝኣኽሉና ሰራዊት ኣውሒስና ኢና፣ ስለዚ ናትኩም ተደላይነት ኣብዚ ቦታ የለን ኢልዎም እዩ። እዚ ጌም ኦቨር ተባሂሎም እዮም። ግን ልክዕ ከምዚ ተስፋ ዘይቆረፀ ኣፍቃሪ ስቕ ኢሉ እናተመላለሰ ዝልምን ኣከቡ እዮም ወዲቖም። እቲ ቀደም ፈኸራ ዓቕሚ ኣለና፣ ዝሓየልና ቁጠባ ናይ ቀርኒ ኣፍሪቃ ኢና፣ GDP ናትና ይውስኽ ኣሎ፣ ህዝብና ይሕይል ኣሎ፣ ባሕሪ የድልየና ኣሎ፣ ብላ ብላ፣ ጸለላይ፣ ኩሉ ሓሶት እዩ። ኩሉ እቲ ዝብልዎ ዝነበሩ ሓሶት እዩ። ዋላ ሓንቲ ክገብሩ ይከኣሉን። ሎሚ ተመሊሶም ኣብ ሶማልያ ሲ ቱርኪ እንተመፀት ደሓሽ ግብፂ ክብሉ ጀሚሮም ኣለዉ። ንሳቶም ንዓመታት ኣብኡ ኮፍ ኢሎም ዝነበሩ ቦታ ገዲፎም፣ ኣብይ ኣሕመድ ኢትዮጵያ ካብ 2006 ከም ዝደለየት ኣብ ሶማልያ ትዕንድር ዝነበረት ሃገር ብሰንኪ ዓንዳራ ኣካይዳ ናቱን ደይብስለት ፖለቲካዊ ኣካይዳ ናቱን ነቲ ዝነበሮ ፕሪቪሌጅ ወይ እውን ስልጣን ንዑ ከሲሩ ካብኡ ተገሊፉ ወፂኡ። ሕጂ እንታይ ይብል ኣሎ? ንሕናስ ወፂና ሕራይ ግብፂ ካብ ትኣቱ ሲ ቱርኪ ዘይኣቱ ኣብቲ ቦታ ይብሉ ኣለዉ። ንዓኹም ዝምልከት ጉዳይ ኣይኮነን። ናይ ጉዳይ ናይ ኤርትራ ድማ ተመሳሳሊ። ኤርትራ ምስ ግብፂ ዘለዋ፣ ምስ ሶማልያ ዘለዋ ርክብ ምሕዝነት ናይ ጎረባብቲ ጥራይ እዩ። ካብኡ ወፃኢ ድማ ናይ ኢትዮጵያ ዕንደራ ናበይ ክኸይድ ከም ዝኽእል ኮንቴን ክገብርዋ ስለ ዘለዎም ዲፕሎማቲክ ርክብ ስለ ዘድልያ ኤርትራ። ምክንያቱ እቲ ኢትዮጵያ ዝበሃል ኩሉ ግዜ ምስ ካልኦት ገይሩ ሓደ ነገር ሸራሪኹ ንኤርትራ ሽግር ክፈጥር ስለ ዝኽእል ቀዲምካዮ ክትዓፅዎ ክትክእል ኣለካ እቲ ማዕፆ። ስለዚ ኤርትራ ዋላ እውን ዳይሬክትሊ ዝመፃ ረብሓ እንተዘይብላ እቲ ኢትዮጵያ ክትከዶ ትኽእል ኣቐዲሞም ስለ ዝርእይዎ ዘለዉ ብኩሉ ሓፁር ይገብርሉ ኣለዉ። ስለዚ ከከይዱ ንሱ ፅፍዒቱ ወሲዱ ይምለስ፣ ከም ዘይሰልጦ ትገብሮ። ስለዚ ቤላ ገይሮም ዲፕሎማቲካሊ ኣውት ማኒቨር ገይሮሞ። ኣብቲ ዲፕሎማሲ ቀሊዖም ስለ ዝኣለይዎ እንታይ ክገብር ኣብቲ ኮለል እናበለ ዘይከውን ሓሸውየ ኣብ ዘረባን ኣብ ዕግርግርን ኣትዮም ኣለዉ። እዚ ናይቲ ኢትዮጵያ ኣዲስ ኣበባ ዘሎ ኩነታት ክኸውን ከሎ ናይቶም ካልኦት ከ እንታይ ኣሎ እስከ ቁሩብ ክንርኢ፣ ምክንያቱ ኣብ ካልእ ኣርእስቲ ስለ ዝኸይድ። ናይ ዓድና ተፈጥሮ ሃብትስ ካሊእ ይጥቀመሉ ኣሎ። ብቐሊሉ ንምርኣይ ኣብ ወርሒ ክሻብ ህዝቢ ዘለና መረዳእታ 10.3 ድዩ ነጥቢ 5 ኩንታል ወርቂ ካብ ሰሜን ምዕራብ ናብ ብሄራዊ ባንክ ይኸይድ እዩ፣ ብኮመርሻል ባንክ እናተገዝአ። እዚ በህዚ ዘሎ ዕዳጋ ክሓስቦ ከለኹ ኣብ ዓመት 1 ቢልዮን ዶላር እዩ ዝኸውን። 1 ቢልዮን ዶላር ንትግራይ ብዘህ ዘሎ ናይ ወፃኢ ሸርፍስ 12.5 ቢልዮን ብር ማለት እዩ። ብሓፂሩ ናይ ትግራይ መንግስቲ ማእኸላይ መንግስቲ ዝድጉመና ናይ ዓመት ባጀት ማለት እዩ። እንታይ ኢና ንርኢ ዘለና ኣብዚ ብሓፈሻ? ቢልዮን ዶላር ንትግራይ። ብሓፈሻ እቲ ኣብ ትግራይ ዘሎ ግሕምጥና ጉዳይ ናቶም ካብ ሕማቕ ናብ ዝበኣሰ ዝኸይድ ኩነታት ከሎ ኣብዚ ዝገብርዎ ዘለዉ ግን ረኣዩ። Well, like, there are a lot of Jewish people, like Beit Israel people, you know, are Tigrayan people, like fighting at war. Right, in the war. So we're still feeling the results of the war here in the Tigray region. We're gonna go check out the town and yeah. Gonna help me. We're gonna go to a town here in Tigray region called Seleklakha. It's like, you know, Jewish people. So people call it Falasha, but we call them Beit Israel, which means We're gonna እንታይ እዮም ዝብሉ ዘለዉ? ኣብቲ ህልቂት ተፈፀመሉ ብላብላ እናበሉ ነቶም እስራኤላውያን ከም እስራኤል ኣቀራሪቦም ከም እስራኤል ገይሮም ዝዛረብዎ ዘለዉ ዘረባ እዩ። Go check the place out, see if there are any, like, Jewish people left there, because, you know, most of the Beta Israel community in Ethiopia, they're not here anymore. Most of them are, like, in Israel. And the community is kind of, like, scattered, so it's not clear what's going on. So we're gonna do some investigating. You have a translation here? Yeah, why not? So our language is Tigrinya, so wonder, like, the Beit Israel. So they are living in other planets, even me, you know. ማማ፣ እታ ቤተክርስትያን እዚኣ እንታይ ትበሃል? ኣቡነ ተክለ ሃይማኖት ድያ? So this is the church. ኣቡነ ተክለ ሃይማኖት። Yeah. You know, the Israel and also with the black people. Yeah. But not here, you know. So like everybody is now in Israel. Yeah. This is their cemetery. In Gondar, yeah. Yeah, in Gondar. But here, no. እሞ የለን በቃ ናይ እስራኤል ዝበሃል ሰብ የለን ዝኸውን። Well, we didn't get to find any people. So ሰብ ዝኾነ እቶም እስራኤላውያን ዝቕመጥሉ እስራኤል መበቆል ዘለዎም ገለገለ ኢሎም ነይሮም፣ ወላ ሓደ ይረኸቡን ኣብኡ። Ah, so they weren't here for that long. Yeah, man. Yeah. They came here, you know, during the conflict, you know. I think, like, during the Second World War, 'cause, like, you know, the youngsters are in a big trauma, you know, they use people, like, 'cause of the war. Yeah. They are living in other planets, even me. You know, for them, it's not a new, you know, like, see Israel people. So, like, Ah, yeah, they've seen before? Yeah. So, their name is Qemant. Most of the people they've left for Israel, or some unfortunately killed in the war. So ብሓፈሻ እቲ ነቲ ቅትለት ኣብኡ ከም ጠፍኡ ገለመለ ጌርካ ድራማ ንምግባር እዩ። ግን again ሓሶትን ድራማ ምግባርን ቀጻሊ ልሙድ ተርእዮ ኢና ንሪኦ ዘለና። So let's go to the good news now. ብስራት ድማ ኣለና። ሓደ ክቡር ሓውና ኣብ ማሕበራዊ መራኸቢ ተኣኪቡ ዝንቀሳቐስ ዝነበረ እካበ ነይሩ። ብ1990 ኣብ መበል 19 ዓመቱ ንኣሜሪካ ዝተሰደ እዩ። ኣብኡ ድማ ብባንኪንግ ተመሪቑ ኣብ 2001 ናብ ፖለቲካ ከም ዝኣተወ ይገልጽ። ኣብ ፌስቡክን ሰቲት.ኮምን ብዙሕ ጽሑፋት ኣቕሪቡ። ውግእ ወያነ ምስ ኣጋጠመ እሞ እቶም ብጨጎርኦም ዝተዓሰቡ ትግራይ ትስዕር ዝብል ኣጀንዳ ከንብቡ ምስ ተዋህበቶም፣ ወይለይ ዓደይ ክሸይጥ መኣስ ምሳኹም ተወዲበ ኢሉ ናብ ሃገራዊ ደንብኡ ተመሊሱ ኣብ ዝተፈላለየ መሳኹቲ ማሕበራዊ መራኸቢ እንዳተንቀሳቐሰ ኣብ ግጉይ መገዲ ንዝጸንሑ መንእሰያት ኣብ ምንቃሕ ተዋፊሩ ዝጸንሐ ብቋንቋቶም እኩባት ተቓዋማይ ዝነበረ እሞ ናብ ቤቱ ዝተመልሰ ሓውና ናብ ሃገሩ ኣትዩ ኣሎ እሞ እንቋዕ ብደሓን መጻእካ ክንብሎ ጣቕዒት ንዳንኤል ተኽላይ። ፈጻሚ ታሪኽ ጠንቂቑ ዝብል ጎደሎ ቢሮ ታሪኽ ዝደግም። So this is the thing, you know, ሓደ ካብቲ ናይ ብሓቂ ደስ ዝበለኒ ኣብዚ ዓመት እዚ እንተሎ እዚኣ ናይ ዳንኤልን ናይ ኣወል ስዒድን እያ። ኣብ ዝሓለፈት ቪድዮ ናተይ ሪያክት ክገብረላ ኣይከኣልኩን። ኣጋጣሚ ትሕዝቶ በዚሕኒ ስለ ዝነበረ እምበር ናይ ዳንኤል፣ ሓውና ዳንኤል ናብ ኤርትራ ምእታዉ ሓደ ካብቲ ደስ ዝበለኒ ኩነታት ዝረኣኽዎ እዩ። ብዙሓት ሰባት ኣብ ደገ ዝነብሩ ኤርትራውያን ብፍላይ ኣብቲ ደንበ ተቃውሞ ዝበሃል ወይ እውን ኣብቲ ፖለቲካዊ ኣካይዳ ናይ ኤርትራ ብዙሓት ዓይነት ሰባት ክንርኢ ክኢልና ኢና። ኣነ ሕጂ ኣብ ቅድሚ ሰብ እየ ዝዛረብ ዘለኹ፣ ዳንኤል ኤርትራ ስለ ዝኣተወ ንዑ ንኸመጉስ ኢለ ኣይኮንኩን። ኣብተን ካብ ከባቢ 2010 ኣቢለ እውን ኣብ ገጻት ናይ ፌስቡክ ገለ ዝርእዮ ዝነበርኩ ሓደ ካብቶም ኬፐብል፣ ዓቕሚ ዘለዎም፣ ክእለት ዘለዎም፣ ፖለቲካ ክመርሑ ዝኽእሉ፣ ብኻልእ ኣዘራርባ ኣብቲ ደንበ ተቃውሞ ኩሉ ዓይነት ገፈጥ መፈጥ እንዲኻ ትርኢ። ክንደይ ጥዑይ ኣሎ፣ ክንደይ ልዕሊ ዓቕሙ ዝዛረብን ልዕሊ ዓቕሙ ዝምድርን ሰብ ከዓ ትርኢ ኢኻ። ብፍላይ ኣብቲ ቅድሚት እየ ዝብለኩም፣ ተራ ሰብ ፅቡቕ ዝደሊ ሰብ በዚሑ እዩ፣ ግን ኣብቲ መሪሕነት መራሒ ክኸውን ዝደሊ ብዙሕ እዩ ኣብኡ። ሓደ ካብቲ ፀገም ኣብቲ ደንበ ናይ ተቃውሞ ንቅድሚት ንኸይከይድ ዓፅዩ ኣሲሩ ሒዝዎ ዘሎ እንታይ ድዩ? ድሌት ናይ ስልጣን እኮ እዩ። ድሌት ናይ ስልጣን ብመሰረቱ ሕማቕ ነገር ኣይኮነን። እቲ ፀገም ግን ብቅዓት ዘለዎን ዘይብሉን ኩሉ እቲ ፖለቲካ ከም በቃ መሳርሒ መህብተሚ ከም እንጌራ ገይሩ ስለ እተወሰደ ዘርከበ ሰብ እዩ ቅድሚት ክመፅእ ዝደሊ። ሕጂ እሱ ስለ ዝኾነ ዝኾነ ይኹን ነገር ምስ ተፈተነ ስልጣን ዝደልዩ ብዙሓት ስለ ዝኾኑ ኣብቲ ምርጫ ምስ ተገበረ ንቕድሚት ስለ ዘየምፅዎም ሓዊ ብምፅሕታር ነቲ ኩነታት ፋሕ ከብልዎ ኢኻ ትርኢ። ገለ ካብቶም ምናልባት ድኾን እቲ ሰብሲ ኣብ ቅድሚት ጥዑይ ሰብ እንተዝመፅእ እሞ እቲ ካልእ ሰብ ነቲ ጥዑይ ክስዕብ እንተዝኽእል ተስፋ ምሃለዋ ካብ ዝበሃሉ ሰባት ኣነ ዝረኣኽዎም ዳንኤል ተኽላይ ሓደ ካብኣቶም እዩ። ብትምህርቲ፣ ብኣካደሚ፣ ተመክሮ ናይ ስራሕ፣ ከምኡ እውን ኣብ ኮርፖሬት ወርልድ ኣብቲ ናይ ዓለም ቢዝነስ እውን ተወዳዲሩ ኣብ ፅቡቕ ደረጃ ዘሎ፣ ናይ ሃገር ስምዒት ዘለዎ፣ ንኩሉ ሃገር ብሓደ ንክኸውን ዝፅዕር፣ ሓድነት ናይቲ ህዝቢ ዘገድሶም ሰባት ብዙሓት እዮም። ብቅዓት ዘለዎም ነቲ ዘሎ ኩነታት ንቕድሚት ክወስዱ ግን ኩሎም ሰባት ኣይኮኑን፣ ኩሉ ሰብ ኣይኮነን ክመርሕ ዝኽእል። እዚ ከም ክውንነት ክንቅበሎ ክንክእል ኣለና። እዚ ዘይምቕባል እዩ ፀገም ኮይንና ዘሎ። ስለዚ ሓደ ካብቶም ተስፋ ዘለዎም ወይ እውን ተስፋ ዝህቡኻ ኣብ ደገ ካብ ዘለዉ ሰባት ዳንኤል እዩ። ዳንኤል ናብ ኤርትራ ምእታዉ ድማ ምናልባት ኣንዊሐ ኣለኹ እቲ ዘረባ፣ ሓደ ካብቶም ኣገደስቲ ሰባት ኤርትራውያን ናብ ውሽጢ ዓዲ ብምኻድ ኣበርክቶ ክገብሩ ዝኽእሉ እውን ኢለ ካብ ዝግምቶም ሰባት እዩ። ምክንያቱ ኣብ ዓውዲ ባንኪንግ፣ ኣብ ዓውዲ ፋይናንስ ነዊሕ ተመክሮ ዘለዎ ክሳብ ዝኾነ ምናልባት ተመክሮ ናቱ ብቐጥታ ኣብ ኤርትራ ቅይር ኣቢልካ ገለ እዝን እዝን ክትገብር ትኽእል ኢኻ። ዘይኮነ ግን ብሓፈሻ ኣብ መብዛሕትኡ ሰብ ኣብታ ካምፓኒ ዝሰርሓላ ናይታ ካምፓኒ ኤክስፒሪየንስ ዘለዎ። ዳንኤል ግን ኣብ ናይ ሕብረተሰብና ህይወት ምስ ኮሚኒቲ ኣብ ዝግበር ነዊሕ ዝሰርሐ ሰብ እዩ። ኣብ ዝተፈላለየ ወላ እውን እቲ ናይ ፖለቲካ ሕንፍሽፍሽ ከይተፈጥረ ከሎ ኣብ ገለ ዕላላቱ ካብ ሰማዕኩ ኣብ ከባቢ 95፣ 94፣ 98 ገለ ዝነበረ ነቲ ሕብረተሰብ ኣብ ምውዳብ ብጣዕሚ ካብ ዝነጥፉ ዝነበሩ፣ ወላ ኢንተርነት ከይመፀ ከሎ ዝጓየ ዝነበረ፣ ነቲ ሕብረተሰብ ንቕድሚት ንምምፃእ ኣብ ዝተፈላለየ መድረኻት ዝሰርሕ ዝነበረ ሰብ፣ ኩሉ ግዜ ድማ ኢቭን ኣብቲ ዝዓበየ ብድሆታት፣ ንኣብነት ኣብ 2014 ዳንኤል ተኽላይ ዝመርሖ ዝነበረ ሓደ ፖለቲካዊ ዋዕላ ተኻይዱ ነይሩ ኣብ ቦሎኛ። እንታይ ዝብል ነይሩ መኽፈቲ ናይቲ ዋዕላ ወይ እውን ጭርሖ ናይቲ ዋዕላ? ሽግር ኤርትራውያን መፍትሒ ብኤርትራውያን እዩ ነይሩ ጭርሖ ናቶም። ኢሚድየትሊ እቲ ተቃውሞ ዝበሃል ሽዑ እንታይ ኢልዎ? ተቃወምቲ፣ ናይ ተቃወምቲ ነይሩ እሱ እውን፣ ተቃወምቲ ዝበሃሉ እዮም። ደለይቲ ኣብ ኤርትራ ለውጢ ብኤርትራውያን ዝደልዩ እዮም። እቲ ተቃዋማይ ሓደ እንታይ ክብሎ ጀሚሩ? ናይ ህግደፍ ዋዕላ እዩ እዚ። ህግደፍ ዝመወሎም፣ ብሕቡእ ህግደፍ ዝምውሎም ዘሎ ዋዕላ እዩ ዝግበር ዘሎ ብምባል ነቲ ኮንፈረንስ ኣብ ቦሎኛ እናተኻየደ ከሎ ኣንጻሩ ዓቢ ካምፔን ገይሮም ሰብ ከም ዘይስዕቦን ሰብ ኣብኡ ከም ዘይኣቱ። ስለምንታይ? ሽግር ኤርትራውያን መፍትሒ ብኤርትራውያን ስለ ዝነበረ እቲ ጭርሖ፣ እቲ ሓሳብ ድማ ብምሉኦም ኤርትራውያን ስኮላርስ ተኣኪቦም ነዚ ጉዳይ ናትና እንታይ ንግበሮ፣ ነዚ መንእሰይ ከመይ ጌርና ንቐልሶ፣ ጉዳይ ናይ ሃገርና ከመይ ጌርና ካብ ናይ ተጋሩን ካልኦትን መፂኦም ዝፃወቱልና ዘለዉ ባዕልና ሽግርና ክንፈትሕ ንኽእል ዝብል ሓሳብ ስለ ዝነበረ። ኦል ኢን ኦል ዳንኤል ኣብታ ኣነ ዝፈልጦ፣ ብቐረባ ኣይፈልጦን እየ፣ ነዊሕ ብሓደ ኣይሰራሕናን፣ ኣብታ ኣነ ዝርእዮ ግን ኩሉ ግዜ ኤርትራውነት ኣቐዲሙ ዝኸይድ ዝነበረ እዩ። ስለዚ እዚ ሕጂ ኤርትራ ኣትይዎ ዘሎ ኩሉ እቲ ዕላማ ናቱ ንኤርትራ እዩ ነይሩ። ንኤርትራ ከመይ ጌርካ ንኤርትራ ናብ ዝበለፀ መድረኽ ተምፅኣ እዩ ነይሩ። ስለዚ ምናልባት ነቲ ክግበር ዝኽእል ብቐጥታ ምስቶም ክገብርዎ ዝኽእሉ ብቐጥታ ክዘራረብን ኣብቲ መፍትሒ ንምምፃእ ድማ ተስፋ ዘለዎ መንእሰይ እዩ ንዝመፅእ ሃገር ኤርትራ ክርከቡ ካብ ዝኽእሉን ከበርክቱ ካብ ዝኽእሉን ተመክሮ ከሰጋግሩ ካብ ዝኽእሉን ብፍላይ ናይ ደገ ተመክሮ ከሰጋግሩ ካብ ዝኽእሉ ሓደ ሰብ ዝብሎ እየ። ስለዚ ኣብ ኤርትራ ምእታው ጥራይ ዘይኮነስ ኣወል ረኺቡ ምስቶም ዘድልዩ ሰባት ከራኽቦ ከም ዝኽእል እውን ግምት ኣለኒ። I'm very happy። ኣብ ኤርትራ ክኣቱ ከሎ ሰብ ብቅዓት ዘለዎም ሰባት ምስ ብቅዓት ዘለዎም ሰባት ኣብ ኤርትራ ዘለዉ ኣብ ውሽጢ ዓዲ ዘለዉ ከተራኽቦም ከለኻ ዓዲ ርእዮም ወይ እውን ቱሪዝም ገይሮም ገለ ጥራይ ዘይኮነሲ ፍልጠት ንምስግጋር ነቲ ሲስተማት ኣብ ዲስካስ ኣብ ምግባር ፓብሊክ ዲፕሎማሲ ንክተካይድ ፅባሕ ንግሆ ተመሊስካ እውን ምስቲ ዝግብኦም ሰባት ተራኺብካ ነቲ ዘሎ ኩነታት እሂን ምሂን ምባል ሓደ ካብቲ ኣካል ናይ መገሻ። ኢንጂነራት ካብ ደገ ክኣትዉ ከለዉ I hope ናብ ፖለቲካ ዝነበሩ ጥራይ ዘይኮኑስ ኢንጂነራት፣ ናይ ኮምፒውተር ክኢላታት፣ ናይ ሕክምና ክኢላታት፣ ናይ ካልእ ዓውደ ቁጠባ ክኢላታት ናብ ኤርትራ ክኣትዉ ከለዉ ተቐቢልካ ናብቲ ዝግብኦም ቦታታት ጨንፈር ናይቲ መንግስቲ ብምውሳድ። ምክንያቱ ሓደ ሰብ ጆርጆ ካብዚ እንድሕር ከይዱ ንኩሉ ሰብ ኣብ ኤርትራ ዘሎ ክፈልጦ ኣይክእልን እዩ። ነቲ ዝግባእ ቦታታት ንዑ ክደሊ ጥራይ እቲ ቦታታቱ ከይረኸብካዮ ግዜ ክውዳእካ ይኽእል እዩ። ግን ዘተሓሕዝ ሰብ ተተረኺቡ እቲ ኤምባሲታት እውን ኣብ ከምኡ ብዙሕ ኣስተዋፅኦ ከም ዘለዎም ሰሚዐ ኣለኹ። እንተተሓሒዝካዮ ነታ ዘላቶ ግዜ ብውፅኢታዊ መንገዲ ሰሪሑ ምስ ዝምልከቶ ብዙሓት ሕቶታት ዘለዎ ወይ እውን ንሱ ተመክሮ ነቲ ኤግዛክትሊ ንሱ ክካፍለሉ ዝኽእል ወይ እውን ንሱ ክዋሳኣሉ ዝኽእል፣ ንሱ ክሕግዘሉ ዝኽእል፣ ንሱ ከበርክተሉ ዝኽእል ቦታታት ኣብኡ ንክሕግዝ ሓገዝ ክገብር ይኽእል እዩ። ናይ ዳንኤል ምእታው ድማ ሓደ ካብቶም ፅቡቕ ምጅማር ናይ 2025 ኢለ ኣለኹ ኣነ። ፅቡቕ ምጅማር ናይ 2025 ናይ ዳንኤል፣ ከም ዳንኤል ዝኣመሰሉ ክኢላታት ኣብ ደገ ዘለዉ ብዙሓት ምሁራት እዮም ዘለውና። ኣመና ኣመና ብዙሓት ምሁራት እዮም ዘለውና። እዞም ምሁራት እዚኣቶም ኣብቲ ደንበ ናይ ኤርትራውነት ዝነበሩ ጥራይ ዘይኮኑስ መንጎ መንጎ ዝነበሩ ኣብ ኩሉ ፖለቲካ ዘይነበሩ ክኣትዉ ከለዉ ብፅቡቕ ምስቶም ዝምልከቶም ኣብ ኮሌጃት ከይዶም ድዮም ከበርክቱ፣ ምስ ትካላት ናይ መንግስቲ ድዮም፣ ኣብ ሕክምናታት ድዮም ከበርክቱ፣ ኣብ ናይ ሕክምና ትምህርቲ ድዮም ክራኸቡ፣ ገለ ነገር ከበርክትዎ ዝኽእሉ ኣለዎም። ብቐጥታሲ ፍልጠት እዩ ንሃገር ዝመርሓ፣ ኩሉ ሰብ ይፈልጥ እዩ። ስለዚ ንዝተማሃሩ ዜጋታትና ተቐቢልና ናብቲ ከበርክትሉ ዝኽእሉ ንእሽተይ ድፍኢት ተጌርካሎም ነቲ ሃገር ነቲ መንእሰይ ተመክሮ ኣብ ምክፋል ዓቢ ኣስተዋፅኦ ክገብሩ ይኽእሉ እዮም። ከም በዓል ወዲ ጣባ ኣብ ዝኣተውሉ፣ ከምኡ እውን ወዲ ባሻይ ምስ መንእሰያት ተራኺቦም ዝገበርዎ ዝሃብዎ ሰሚናራት ዝገበርዎ ኣበርክቶ ኣብ ኤርትራ ቀሊል ኮይኑ ብቐሊሉ ክረአ ዝኽእል ኣይኮነን። ነቲ መንእሰይ ኣብ ኤርትራ ዘሎ መን እዩ ዝያዳ ተመክሮ ክህቦ ዝኽእል? እቲ ኣብ ፅቡቕ ዝነበረ ጥራይ ዘይኮነስ ነቲ ትኽክለኛ መንገዲ ሒዝዎ ዘይነበረ ወይ እውን ኣብ ጌጋ ዝነበረ፣ ጌጋ እኳ ክትብሎ ኣይትኽእልን ኢኻ፣ ንሕብረተሰብና ለውጢ ንክንገብር ዝብል ካልእ መንገዲ እዮም መሪፆም ነይሮም። ኣብ መወዳእታ ግን ኣየናይ የዋፅእ? ካብ ኩሉ ኣየናይ ነዛ ሃገር ከውሕስ ዝኽእል? ምስ ኩሉ ዘሎ ናይ ደገ ተፃብኦ ምስ ረኣኻዮ ኣየናይ ነዛ ሃገር ካብ ሓደ ወለዶ ናብ ካልእ ወለዶ ንክትሰግር ውሕስነት ክህባ ዝኽእል ኣብ ዝብል ተሪኢኻ ኣብቲ ሓድነት ናይቲ ህዝቢ፣ ሓድነት ናይቲ ሃገር ኣኪቡ ዝኸይድ ዘሎ ኣብኡ ጥራይ ኢኻ ትረኽቦ እቲ ቀፃልነት ናይቲ ሃገር። ብእልፊ ፖለቲካዊ ኣጀንዳታት ኣብ 100 ክፋል ተመቓቒሉ ዘሎ ነቲ ሃገር ከድሕና ከም ዘይክእል ርዱእ ስለ ዝኾነ ነዛ ሃገር እዚኣ ንምድሓን እንድሕሪ ኮይኑ እቲ እንኮ ክግበር ዘሎ እንታይ ኢና ንብል? ኣብ እንታይ ኢና ንወድቕ? ኣብ መወዳእታ ነቲ ሃገር ንምድሓና ክንገብሮ ዘለና ሃገራውነት ዘማእኸለ ከምኡ ድማ ሓድነት ናይቲ ህዝቢ፣ ኩሉ እቲ ዘሎ ፍልልያትና ኣብቲ ሓድነትና ዝኣምን ሰብ ምስ ዝኸውን ጥራይ እዩ ውፅኢት ክርከብ ዝኽእል ኣብ ዝብል ኢኻ ትወድቕ። ስለዚ ናይ ብሓቂ ናይ ዳንኤል ከምኡ ዝኣመሰሉ ክኣትዉ ከሎ ከምዚ ገይርኩም ኣብ ስፖትላይት ኣምፂኹም ትህቡና ዘለኹ እዚኦም ሰባት እዚኣቶም ከምኡ እውን ንኣሽቱ ከም በዓል ወዲ ጀዲዳ ይመስለኒ፣ ጀዲዳ ድዩ ዋላ ጀዲዳ መስለኒ፣ ንሱ ዝኣተወሉ እውን ከምዚ ገይርኩም ስለ ዝገበርኩሞ ደስ ኢሉና። ከምዚ ዓይነት ነገራት ክወዓዋዕ ክኽእል ከሎ ንካልኦት ሰባት ሞቲቬት እዩ ዝገብሮም ንዓዲ ንክኣትዉ። ምናልባት ካብ ደገ ስለ ዝመፃኻ ስለምንታይ እሞ ክንድዚ ኣቓልቦ ይገብሩሎም? ፅቡቕ እዩ፣ ሕማቕ ኣይኮነን። እዚ ገለገለ ሰብ ንቀፃሊ ኤርትራ ስለ ዝኣቱ ንዓና ከምኡ ዘይተገበረልና ኢሉ ክቐንእ ይኽእል እዩ ናይ ደቂ ሰባት። ናይ መወዳእታ ጥቕሲ ናተይ ኣብ ቅዱስ መፅሓፍ ክርስትያን ድሕሪ ኮይንኩም ሓንቲ ጥቕሲ ኣላ፣ ንብዙሕ ሰብ ከዓ ተገርም እያ። ብዛዕባ ናይቲ ጥፉእ ወዲ ዝብል ሓደ መንእሰይሲ ካብ ኣቦኡ እንታይ ገይሩ? ኣነ ካባኻ ክለ ደልየ፣ ምሳኻ ክነብር ኣይደልን እየ፣ ብፅሒተይ ሃበኒ ኢልዎ። ሃብታም ሰብኣይ ነይሩ። ስለምንታይ ከምኡ ትብል ኢልዎ። ኖ ኖ ኖ፣ ኣነ ምሳኻ ክነብር ኣይደልን እየ፣ ብፅሒተይ ሃበኒ፣ ካባኻ ክፍለ ኢልዎ። ካብተን ጥሪቱ ብምሉኡ እዘን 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 ናትካ እየን ኢሉ ይህቦ ነቲ ወዱ። እቲ ወዲ ተን ጥሪት ሒዙ ከይዱ ሸይጥወን ከም ድሌት ዓንዲሩ በሊዑ ሰትዩ ኩለን ተን ገንዘብ ተወዲአን ኩሉ እቲ ዝነበሮ ሃብቲ ኣራጊፍዎ ዚሮ ተሪፉ። ድሕሪኡ ዚሮ ምስ ተረፈ ዝቕመጠሉ ገዛ ዝበልዖ መግቢ የለ ገለ የለ ምስ ኮነ ባርያ ናይ ካልኦት ሰባት ኮይኑ ክነብር ጀሚሩ። ምስተን ከብቲ ምስተን ጥሪት ከዓ ይበልዕ መግቢ ስለ ዘይህብዎ። በቃ ብኸምኡ ኣዝዩ ምስ ተጨማለቐ ሓደ መዓልቲ ሓሳብ መፂዎ። ባርያ ምዃነይ ዘይተርፈና ኣብ ናይ ኣቦይ ገዛ ከይደ ባርያ ዘይከውን፣ ኣብ ገዛና ዝነበሩ ጓሶትን ባርዮትን ፅቡቕ መግቢ እዮም ዝበልዑ ነይሮም። ስለዚ ዋላ ኣብ ቤት ኣቦይ ከይደ ባርያ ዘይከውን ኢሉ ናብ ገዝኡ ክምለስ ኢሉ ምስ ተበገሰ ኣቦኡ ካብ ርሑቕ ክመፅእ ይመፅእ ኣሎ ምስ በልዎ ስብሕቲ ላም ወይ ስብሕቲ በጊዕ ኣውድቑሉ ብምባል ፅቡቕ ዝኾነ ፌስታ ገይሩ ክቕበሎ ወሲኑ። እቲ ዓቢ ሓዉ ምስ ኣቦኡ ዝነበረ እዚ ኩሉ ምሳኻ ከለኹ ሓንቲ መዓልቲ ጤል ሓሪድካለይ ኣይትፈልጥን ኢኻ፣ ነዚ ሃብትና ኣብሪሱ ጠፊኡ ዝነበረ ግን ንዑ ብከምዚ ዓይነት ኣገባብ ተቐቢልካዮ ብምባል መሊስሉ። ንስኻ ኩሉ ግዜ ኣብ ቤትካ ኢኻ ዘለኻ። እዚ ኣብ ቅዱስ መፅሓፍ ብዙሕ ግዜ ዝድገም እዩ። ንስኻ ኩሉ ግዜ ኣብዚ ኣለኻ፣ ናትካ እዩ እቲ ዘሎ ኩሉ። እዚ ግን ጠፊኡ ነይሩ ዝመፀ ስለ ዝኾነ ኢና ንኸምኡ ንገብር ዘለና ብምባል ኩሉ ግዜ ከም ወላዲ እንድሕር ኮይንካ ወይ እውን ከም ሓደ ሃገር እንድሕር ኮይንካ ወይ እውን ከም ሓደ ስድራ እንድሕር ኮይንካ ጠፊኡ ዝነበረ ክመፀካ ከሎ ትሕጎስ ኢኻ። 100 ጤል ነይረናኻ ሓንቲ ምስ ጠፍአትካ ነተን 99 ንሰብ ገዲፍካ ነታ ሓንቲ ክትደሊ ኢኻ ትኸይድ። ስለዚ ዝኾነ ሰብ ክጠፍኣካ የብሉን። ሰብ ክመፀካ ከሎ ድማ ንዑ ምቕባል ማለት ነቶም ተሪፎም ዘለዉ ንክመፁኻ ኢኻ ትስሕብ ዘለኻ እምበር ነቶም ቅድሚ ሕጂ ዝመፁ ዘይገደፍካሎም ኢሎም ክቆጥዑ ይግብኦምን እዩ። ስለዚ በዛ ዓይነት መንገዲ ተሪናዮ ድማ ልቦናና ኣስፊሕና ተሪናዮ ፅቡቕ ኣብነት ኮይኑ ረኺበዮ ኣነ። ናይ ሆፕ ዳንኤል ፅቡቕ ግዜ ክሕልፍ እሞ ፅቡቕ ተመክሮታት ከካፍለና ክንፅበ ኢና። ናይ ሎሚ ኣርእስቲ ቁሩብ ነዊሓ ኣላ። ላይክ ምግባር፣ ሰፖርት ምግባር፣ ኮሜንት ምግባር፣ ሓሳባትኩም ምሃብ ድማ ናይ ኩልና ስራሕ እዩ እናበልኩም እዚኣ ጥዕምቲ ደርፊ ክገድፈኩም።